عباي تمتوني بلولاي عمق بحري حصاري رئندي درسل فخري وآخر زيت منزشن اندوازا وكا قفيلا دي تتسمي مكانزا دايكم كجسة يالا ملك بيني يا زبلي قلف يا ميتا قلف يوريتنا حدا قولا اسمرا زركب الصالينا قلبي بالافتقالات بالقلب عيلي المزمان كما يدمع زناتك زقم بيدمتك زرق عبانا يبطف إذنا إذناتي عمبابا يلا لا قربا ورماي رساس يلا لا قربا ناطق خون كويت حاريني سبيل عظمك من زعفني رب دامي وحس فقنا سبعقني بلون كفلا دينا نسام علي كبرتي زابد راويت جنتي بطبع بجخو كم زاد بلادي أفضراوي علمي ماني وربيو أبكرني يستاح مبارك المئة دفئي بالكندا صحبه زحب الله تموتي كم أملا كم تأملي نسايا والولاي نسايا والولاي نسايا والولاي نسايا والولاي وشمو نسام علي كبرتي زامد رويت جنتي كبت وابجخو كم تطول عليك أفضراوي علمي من يرمي أبكي ستاح مبارك المئة دفئي بالكندا سلام تخطاتلتي نايز channel كما يتخونو تبوك تكونو ناي ووترو تمنيتنا يو لومون كم ووترو العلا قداسنا زلوم تحستوتات كاب كل معازنات فتشنا حزنا لكم قريبنا لنا سامو داتا مسانا كتصون حدما بتأثنا نعدمكم نعلم رزنه فليت سرحات بسالينا دهلاكينا ننابلو بتعم قالات غيروم كل غزي نافدغ بحرنا مريتنا زقامتو نحزب ኤርትራ ደሪፎም ሊፈልጡን የምን ትርፎን ጸጋታቱ ስለዚህ بفولي وحلول قالاتن كم دما مس زخيد كليب بمقبار علم رزنه تم سنه بوايان مس سرح دما ناي بحكي فولي سرحات كم تسرحينا نفلت لذي زي سرحات زي كمزي كسرح زلو ناي بحكي نتي بحرنا نمركاب زي بلون زي قبرون كم زي مجنزاب يدلي ناي بحكي دس بلت نسرحات يا نالبات قصال خط كمالاك فتني مزعج زلنا مدرخون ناي بحكي كشكعونا كفتنو قلو كمز غيروم سنه طببنياتات نقحاتنا حزبي يحيلو خلوي سنه طبب زبحال ناي بحكي درفي ناي بحكي دس بلتني يعني كما يدسيلاتكم تخينكم بليسني نخلهم تم صراحه بزاها سنه طبب زيها استساتفوا كومبليمنت قد قطفوا لي بتعتنا يحتت ثانك يو فيري ماتش جي سفع زباله زينا يكلونا مجمريا كن زوبانا خنجمرينا اجين بزما نجمر واتس جوينج اون بزو فتات سلازي كايزلو نينا كافر كم نقبر كمان شجرنا له. Back in live now from Fox, I'm Austin Westfall. We do have some breaking news that we want to hit. Israel has been striking Houthi targets in Yemen. We've been hearing this. It's been confirmed by the Associated Press. And we've also seen a statement posted by the IDF on Twitter as well. The IDF spokesperson there giving us some context. Let's listen to his remarks. This was just posted. Over the last 14 months, إسرائيل أنتي حوتي قبل عليها غير وزغني مدقعتي أبز حلفة قبل كال فيديو تاتنا ريبورت كيرنا نيرنا حوتي باليستيك ميسايل لمريت إسرائيل تكويسون هريمون كم زنبرة من البات أبز حلفة فيديو زيراهم تلقهم near Yemen's capital and traveled nearly 1,500 miles before Yemen's capital and traveled. So كم تدري زلنا ميسايلات نا يمن كابز تبجسو ناب تل أبيب كبابي يافز بالابوتات كم زهرمي زنقر نيرو إسرائيل تعينت قبل ملست تخون نزي كل سب تسبيت غيرو نيرو معناته إسرائيل كم قالوا تكونتن
ኣይኮነን ሃሪምካያ ግብረ መልሲ ከይሃበት ከይሃረምካያ ክትጭፍጭፋካ ትኽእል ሃገር ምዃና ኢና ርኢና ዘለና ስለዚ ነዘብ ግምታው እስራኤል ግብረ መልሲ ክትብ ከም ትኽእል ብፍላይ ድማ ኣብዚ ሕጂ እዋን ወልፊ ናይ ኩናት ሒዝዎም ኣሎ ኣት ሴም ታይም ድማ እቲ ካልእ ዝነበሮም ተፃቦታት ዝግ ኢልሎም ስለ ዘሎ ንሑቲ ብርቱዕ ዝኾነ ግብረ መልሲ ከም ዝሃቡ እዩ ዝንገር ዘሎ እቲ ቪድዮታት ፉተጅ ኣብዚ ከቕርቦ ስለ ዝከብደኒ ዘሎ እምበር ኣብ ዓብነታዊ ዝቃፀል ናይ ነዳዲ ዲፖ እንታይ ከም ዝሃሮም ድሓን ከባፍን ንስማዓዮ እሞ ተመሊስና ክንሪኦ ኢና እስራኤል ኣብዚ ጥራይ ኣይኮነትን ኣብ ካልእ ቦታ እውን ፍሉይ ነገር ገይራ ኣላ ስለዚ ናይ እስራኤል ምፅፍሕፋሕን ሓይልኻ ሾው ኦፍ ፎርስ ብሎ ሓይሎም ንምርኣይ ጭዋዳ ናቶም ንምግታር ዝገብርዎ ዘሎ ካልእ ነገር እዩ backed Houthi terror regime in Yemen has launched hundreds of missile and UAV attacks against the state of Israel. This happened again tonight. The Houthi terror regime fired a missile towards central Israel, forcing millions of civilians to take cover in bomb shelters. In the last 2 weeks only, the Houthis fired a drone that hit an apartment block in southern Israel. And on Sunday, they fired a long-range missile towards central Israel. The Houthis have been carrying out attacks against Israel in violation of international law. And the Houthi regime is a threat to peace and security. So, Houthi ብዙሕ መጥቃዕትን ኣብ እስራኤል ይፍትን ከም ዝነበረ ብዓቕምና ሪፖርት ክንገብሮ ክኢልና ግን ኩሉ ይኮን ሪፖርት ንገብሮ ዘለና ስለዚ ካብኡ ናብኡ ብግዳ ሓቂ ክንሪኦ ከለና ሑቲ እቲ እንኮ ንእስራኤል ዝቐስቀሳ እዩ ክንብል ንኽእል ኢና ሊባኖስ ዘሎ ሕዝብላ ድዩ ሓማስ እዚኦም ሰባት እዚኣቶም ናይ እስራኤል ብርቱዕ ስምብራት ዘጋጥሞም ህዝቢ እዮም ስለዚ ከምኡ ስለ ዘጋጥሞም ግብረ መልሲ ክገብሩ ኣንጻርቲ ዝዕምፆምን ዝጭፍጭፎምን ዘሎ ሓይሊ ግብረ መልሲ ንክገብሩ ንክቃወሙን ግዴታ እዩ ምርጫ ኣይኮነን ግዴታ እዩ ድሕሪ ሓደ ሰብ ትጭፍጭፈ ኣለካ ኣብ ገለ ፖይንት ክቃለሰካ ናይ ግድን እዩ እቲ ኣብ ሓማስ ዝገብሮ ዘሎ ኣብ ፈለስጢን ኣብ ጋዛ ማለት እዩ ወይ እውን ሕዝብላ ኣብ ደቡብ ሊባኖስ ዝገብሮ ዘሎ እዚኣቶም ግዴታ ኣለዎም እዩ እቲ እስራኤል ዝገብሮ ስምብራት ዝፈጠሮ እዩ everybody understands this ኩሉ ሰብ ድማ ዋላ እውን እስራኤላውያን ፖለቲከኛታት ዝርድዎ ሓቂ እዚ ድሕሪ ብከምዚ መሬቶም ትግብት ኣለካ ትጭፍጭፈም ኣለካ ክቃለሱካ እዮም the only difference ካብዚ ኩሉ ሑቲ እዩ ሑቲ ምስ እስራኤል ቀጥታዊ ኩናት የብሉ ስለዚ ምስ እስራኤል ዘለዎ ነቲ ኣብ ጋዛ ዝግበር ዘሎ ድንጋፀ ስለ ዘለዎ ንዑ ንድግፍ ኢና ስለ ዝበሉ ጥራዮም እምበር እስራኤል ምስ ሑቲ ፀገም ኣይነበራን ስለዚ of course ኣሜሪካ ገለመለ ብመንገዲ ካልኦት ኮይኑ ኣብ የመን ብዙሕ ኩናት ኣካይድ እዩ ግን እስራኤል ብቐጥታ ኣብቲ ቦታት ኣይተሳተፈትን ነይራ ስለዚ ሑቲ ነቲ ኩነታት እቲ ናብዚ ኩናት እዚ በዓሉ ዝኣተወ እዩ ንፈለስጢማውያን ንሓማስ ዝድግፍ ኣለኹ ወይ እውን ዋላ እቲ ምክንያት ንሶም ዝጥቀምሉ ነቲ ኩናት ጠጠው ንምባል ወይ እውን ነቲ ሓይሊ ናይ እስራኤል ንምህዳእ ወይ እውን እስራኤል ነቲ ትገብሮ ዘላ ኣብ ጋዛ ተገዲፋቱ ክንገድፈ ኢና ዝብል ስነ መጎት እንተለዎም ናብቲ ቦታት ዝኣተዉ ግን ንሶም እዮም ስለዚ እስራኤል እንተተቀደም ኣይጣዕማን ነይሩ የማንን ፀጋምን ኩናት ስለ ዝነበራ ኣየበለትን ነይራ ነዚ ጉዳይ ናይ ሑቲ ግን እስራኤል ክትተሓሓዞ ምዃና ብፍላይ ድማ ዶናልድ ትራምፕ ስልጣን ምስ ሓዘ ኣብ ኮረሹ ኮፍ ምስ በለ ናይ ሑቲ ጉዳይ ከቢድ ክኸውን ከም ዝኾነ መረዳእታ ክንሕዝ ኣለና ኣብዚ ሕጂ ክሊር ክንከውን ክንክል ኣለና ሑቲ ዶናልድ ትራምፕ ፕሬዚደንት ከለውን ተዋጊኡ እዩ ዶናልድ ትራምፕ ካብ 2016 ክሳብ 20 ከሎ ብርቱዕ ኩናት ይካየድ ነይሩ ካብ 2014-15 ጀሚሩ ኣሜሪካ ትርከቦ ፈረንሳ ትድግፎ ዝነበረት ብስዑድያ ኢማራት ብኩላተን እተን ጂሲሲ ዝበሃላ ሃገራት ኣብኡ ዘለዋ ባሕሬን ኩላተን ተኣኪበን ናይ ካልኦት ብገንዘብ ዝተቆፀሩ ሰራዊትን ገለን ገይሮም ኢንፋክት ኣብ ገለ ፖይንት ወደብ ናይ ሓሰብ እውን ተጠቂሞም ነይሮም ኢማራት ነቶም ሑቲ ንምህራም ዝጥቀምሉ ዝነበሩ እዩ ስለዚ እንታይ ማለት እዩ ኩሎም ኮይኖም ንሑቲ ተዋጊኦም እዮም ክስዕርዎ ግን ኣይከኣሉ እዚ ሑቲ ዝበሃል ፍሉይ ናይ ኩናት ተመክሮ ዘለዎን ናይ ኩናት ዓቕሚ ዘለዎ ጥርናፈ እዩ ሕጂ ግን ኮይንዎ ዘሎ ካብቲ ናይ ቀደም ዝነበረ ናይ ዕጡቕ ጉጅለ ገለ ናብ ባሊስቲክ ሚሳይል ምትኳስ ይበፅሑ ዘሎ እዚ ከዓ ርኡይ ዝኾነ ደገፍ ናይ ኢራን ከም ዘለዎ ኢና ንርኢ ዘለና ግን እቲ ናይ ኢራን እቲ ናይ ካልእ ኩሉ ናዚ ሓላብ ዝኸደሉ ዘሎ ባሻር አልአሳድ ወዲቑሉ ኣብ ዘሎ ሑቲ በይኑ ይቆፅሎ ምህላው ነዚ ቃልቲ ከቢድ ክገብረ ከም ዝኽእል እስራኤል ድማ ተኻልእ ኩሉ እንተተረጋጊዎም ናብ ሑቲ እንታይ ስጉም ትወስድኹም ዝኽእሉ ኣብቲ ዞባና ክግበር ዝኽእል ኩነታት ብሓፈሻ እዚኣ ጥራይ ንእሽተይ መክነግረኩም ሃገራት ዓረብ ኣብዚ እንታይ መርገፂ ኣለዎም ክንርኢ in the region. Today, the IDF conducted precise strikes on Houthi military targets in Yemen, including ports and energy infrastructures in Sana'a, which the Houthis have been using in ways that effectively contributed to their military actions. Israel will not hesitate to act in order to defend itself.
እጂ እስራኤል ፕሪሳይስ ወይ ከዓ ትክክለኛ ዕላምኡ ዝሃርም መጥቃዕቲ ኣካይድና ናይ ነዳዲ ዲፖታት ናይ ትሑት ዝጥቀመሉ ኣብቲ ወደብ ሰና ዝበሃል ድማ ሎጂስቲካዊ ዕላማታት ናቱ ወታደራዊ ዕላማታት ናቱ ዝበልዎ ከም ዝሃርሙ ዘለዉ እቲ ነታጉ ካብኡ ዝወፅእ ዝነበረ ናይ ብሓቂ ዘሰንብድ ምዃኑን ዓብዪ ዕላማታት ሃሪሞም ከም ዘለዎ ዘርኢ ቪድዮታት ኣሎ ብዚ ግን ኣብዚ ከነቕርበልኩም ስለ ዝፃቡኒ ነቲ ኤቪደንስ ከቕርበልኩም ደስ በለኒ ግን ዩቱብ ሽግሪ ዝፈጥር በቲ ኮይኑ በቲ ኣብ ካልእ ከይድኩም ክትሪእዎ ትኽእሉ but this is a report ንህዝቡ ክብ ከሎ እቲ ሃጋሪ ዝበሃል ወሃቢ ቃል ናይቲ ሚኒስትር ምክልኻል ናይ እስራኤል ማለት እዩ በዚ ኮይኑ በቲ እስራኤል ምስ ሕቲ ዘለዋ መፍታት ክቅፅል ከም ዝኽእልን እቲ ኣብ ቀይ ባሕሪ ኣጋጢሙ ዘሎ ዶናልድ ትራምፕ ከፍቅድ ከም ዘይኮነ እዚ ከዓ ግብፂ ነዚ እስራኤል ትገብሮ ዘላ ይቃወሞን እዮም ክትፈልጡ ዘለኩም ሕቲ ክዳኸም እዮም ዝደልዩ ዘለዉ ምክንያቱ እንጌሮም ዓፂሎም ስለ ዘሎ ስዑድያ በልዎም እዮም ዝብሉ ባዕሎም እዮም ኢዶም ክሕውሱ ዘይደልዩ እምበር ንሕቲ ህረሞም እዮም ዝብሉ ኢማራት በልዎም እንታይ ክንሕግዝ ንኽእል እዮም ዝብሉ ስለዚ ሃገራት ዓረብ ኣብቲ ከባቢ ዘለዋ ብሙለን ሕቲ ክህረም ኣይፀልኡን እዮም የስ ነቲ ምክንያት ናቶም ንቀዛ ንምሕጋዝ ዝገበርዎ ይቕበልዋ እንትኾኑ ግን ንኩሉ ሰብ ዓፂኦም ስለ ዘሎ ቀይ ባሕሪ ንግዲ ብፍላይ ስዑድያ ኢልካ ብፍላይ ስዑድያ ምስ ናይ ኢንዱስትሪ ክትገብሮ ትደሊ ዘላ ናይቲ ናይ ቢዝነስ ለውጥታት ክትገብሮ ትደሊ ዘላ ናይ ውግን ናይ ሚሳይላትን ኣብ ርእሳ ክሓልፍ እሞ ነቲ ቁጠባዊ ምዕባለ ከተምፅኦ ትኽእል ዘላ ስግኣት ስለ ዝፈጥር ኣይደልዩን እዮም ዘለዉ ሰላም ክህሉ ብቲ ቦታ እዮም ዘልዩ ዘለዉ ርግኣት ክህሉ ብቲ ቦታ እዮም ዘልዩ ዘለዉ ሕቲ ድማ ንዑ የፍቅድ የለን ኦፍኮርስ እስራኤል ነቲ ጉዳይ ጠጠው ትተብሎ ጠጠው መበልዎ ዳ የመበልዎም ካልኣርሲ ብሕጂ ክረአ ግን እዚ ጉዳይ እዚ ኣብ ናይ ዶናልድ ትራምፕ ምሕደራ ዓብዪ ቀዳምነት ክወስድ ዝኽእልን ነቲ ዞባና ድማ ብዓብዪ ክፀሉ ዝኽእል ምዃኑ ምግንዛብ ከድልየና እዩ እዚ ሓደ እዩ እስራኤል ግን ኣብዚ ጥራይ ዝዓረፈ ኣይኮነን እዚ ናብ ከባቢና ኣብ ዙርያና መፅኡ ኣብ ከባቢ ቀይ ባሕሪ ዝግበር ዘሎ ምክንያቱ ኩሉ እዚ ዝግበር ዘሎ እንተተዛሪብና ኣብ ዙርያና ንዓና እቲ የማን ዝበሃል ዳርጋ ቀረባ ጎረቤትና ስለ ዝኾነ እስራኤል ኣብቲ ከባቢና ክትገብሮ ትኽእል ኤርትራ ኣብቲ ዲስካሽን ግድን እያ ክታቱ እስራኤል ድዩ ዶናልድ ትራምፕ ድዩ ካልኦት ኩሎም ኣብ ሕቲ ክገብርዎ ዝኽእሉ ኤርትራ በቲ ሓደ ወይ በቲ ሓደ ኣብቲ ዲስካሽን ክታቱ ናይ ግድን እዩ ስለዚ ኤርትራ ኣብዚ ቦታ እዚ ተገዳስነት ክትረክብ እያ ካብ ማሕበረሰብ ዓለም ዶናልድ ትራምፕ ምስ መፅእ ዩሮፕያን ዩኒዮን ካልኦት ኩላቶም ዲስካሽንስ ናይ ጉዳይ ሕቲ እንድሕር ጀሚሩ ኮይኑ ክጅምር ድሕር ኮይኑ ኤርትራ መይባ ኣብቲ ዲስካሽንስ ኢንቮልቭድ ክትከውን እያ ትኸውን እያ ግን ኤርትራ ሓንቲ ኣገዳሲት ስቴክ ሆልደር ስለ ዝኾነት ኣብቲ ቦታ እቲ በዚ ኩነታት ናይ የመን ተገዳስነት ክትረክብ ትኽእል ትኾን እያ ኤርትራ ድማ ምስ ትገብሮ ዘላ ዝምድናታት ምናልባት ተስፋ ይህልዋ እቲ ገዳታት ተላዒሉ ካብቲ ዕፅዋን ክባን እውን ቁርብ ክትገላገለሉ ትኽእል ዕድል ክህልዋ ግን ኢት ሪኳርስ ናይ ብሓቂ ፕሮኣክቲቭ ኢንጌጅመንት ከድልያ ኤርትራ እውን ኣብዚ ጉዳይ እዚ ብፍላይ ምስ ግብፂ ትገብሮ ዘላ ዕንቆ ዘለዎ ዝምድና ሽርክነትን ናይ ዲፈንስ ዲል ጌራቶ ዘላ ግብፂ ነዚ ዲል እዚ ናብ ዶናልድ ትራምፕ ብኸመይ ክሸጥዎ ይኽእሉ ናብ ኤሮጳ ብኸመይ ክሸጥዎ ይኽእሉ ስለዚ ብመንገዶም ገይሩ ገለ ነገር ክግበር ይኽእል ይኸውን ኣነ ዝብል ኣለና ኣብዚ ጉዳይ ናይ ቀይ ባሕሪ ኤርትራ ምናልባት ኣተኩሮ ክትረክብ ትኽእል እያ እዚ በቲ ሓደ ወገን እዩ እስራኤል ግን ኣብ ኩሉ እያ ጨዋታታ ገዲራ ዘላ ካልኣይ ክፋል ናቱ ድሕሪ ክንሰግሮ ኢና In the Middle East, Israeli Prime Minister Benjamin Netanyahu made a surprise visit to the Syrian side of the buffer zone in the Golan Heights. He met with the Israeli military officers who recently took control of the territory after the dramatic ouster of dictator Bashar al-Assad earlier this month. Now, standing atop Mount Hermon, Netanyahu vowed Israeli troops would remain stationed in Syria for the foreseeable future. ከም ዝሪእዎ ዘለኹም ቤንያሚን ነተንያሁ ኣብ ውሽጢ ስርያ ምስ ሰራዊታት እዩ ኣብ ኣገደስቲ ቦታታት ኮይኑ ዕላማታቱ ከተግብር ንሪኢ ኣለና እስራኤል ድማ ዕላማ ናታ ነቲ ዘድሊ ኩነታት ኩሉ ኣብ ምትግባር ትጓየ ከም ዘላን ኣገደስቲ ኣኽራናት ጎቦታትን ስትራቴጂካዊ ምንቅስቃስ ናይ እስራኤል ክሕግዝ ዝኽእል ኣባትዮም ድሌታቶም ኣብ ምትግባር ይርከቡ ኣለዉ እስራኤል እዚ ሕጂ ሱርያ ናፅነታ ረኺባ ስርዓት ተቐይሩ ከምዚ ዶ ኮይኑ ከምዚ ዶ ተፈፂሙ እናበልካ ዝዝረብ ኣላ ሶሻል ሚድያ ጉዳይ ናይ ሱርያ ግን እቲ ኤችቲኤስ ስልጣን ሒዙ ዶ ነብዚ ዶ ድብልዎ ዘለዉ ንሰለ ዘረባ እምበር እቲ ረብሓ ናይ ካልኦት ምዃኑ ክትፈልጡ ኣለኩም ብንየው ትርኩይ ኣጀንዳታታን ረብሓታታን ኣብ ምስላ ትጓየላ ራሽያ እንታይ ክትገብር እያ እስራኤል እንታይ ክትገብር እያ ኣሜሪካ እንታይ ክትኸውን እዩ እቲ ኩርድ ዝበሃል ዕጡቕ ጉጅለ እንታይ ገብር እዩ እቲ ሃገር ካልኦት እዮም ዝውንንዋ ዘለዉ ህዝቢ ሱርያ ኣበይ ቦታይ ክተርፍ እንታይ እቲ ናይ መወዳእቱ ዝተፈልጠ የለን ስምዕዎ ሕጂ ነተንያሁ ካብ መሬት ካብ ሓራ ዝወፀ መሬት ናይ ሱርያ ኮይኑ ዝተዛረቦ መልእኽቲ ንስማዕ ኣብዚ I am here on the summit of MT Hermon with the defense minister, the IDF chief of staff, the head of Northern Command,
the director of the ISA and senior commanders. We are holding this assessment in order to decide on the deployment of the IDF in this important place until another arrangement is found that ensures Israel's security. Mount Hermon is about 6 miles from the border and is the highest point in Syria. With his So እንታይ ገይሮም ኣለዉ ኣብዚ ማውንቴን ሄርሞን ኣብ ዝበሃል ቦታ ከይዶም ከባቢ 6 ማይልስ ሜቢ ኣይ ዶንት ኖ 7-8 ኪሎ ሜትር ክኸውን ይኽእል እዩ ካብቲ ዶብ ሰጊሮም ዝበረኸ ጎቦ ኣብ ሱርያ እቲ ዝበረኸ ቦታ ናይ ሱርያ ስለ ዝኾነ ኤግዛክት ላቡ ካልኣይ እቲ ብጫ ትሪእዎ ዘለኹም እንታይ እዩ ሊባኖስ ይበሃል ስለዚ ንሕዝብላ ንምቁፅፃር ምንቅስቃሳቶም ንምክትታል ምክንያቱ እቲ ሕዝብላ ኣብ ደቡብ ናይ ሊባኖስ መደበራቱ ነይሩ ስለዚ ኤግዛክትሊ ካብኡ ድማ ደማስክስ ርእሲ ከተማ ናይ ሱርያ ርሕቀቱ ትሪእዎ ኣለኹም ደማስክስ ካብቲ ንሶም ዘለዎ ቀረባ እዩ ስለዚ ነቲ ኣገዳሲ ክፋል ናይ ሱርያ ንምቁፅፃር ከምኡ ነቲ ጆርዳን ዝበሃል ንምቁፅፃር ነቲ ከባቢ ዘለዎም ፀብለልትነት ናቶም ንምውሓስ ልዑል ኣገዳስነት ዘለዎ እዩ እዚ ንሪኦ ዘለና ብፍላይ እታ እስራኤል እታ ሰማያዊት ድምቕቶት ከም ካልኦት ሃሳስከ እቲ ዌስት ባንክ ዝበሃል ናይ ፈለስጢን ክፋል እዩ ስለዚ እስራኤል ክሳዕ ክንደይ ንእሽተይ ምዃኑ ክትሪእዎ ኣለኩም እዚ ትወሲዶሞ ዘለዉ እንድሕር ክወስድዎ ኮይኖም ነቲ ጂኦግራፊካዊ ኣቀማምጣ ናቶም ከስፍዖ ከም ዝኽእል ኢና ንርኢ ዘለና ብሓፈሻ ኣብ ሱርያ ግን እስራኤል ዓብ ፅልዋ ክልዋ ከም ዝኾነ ምግንዛብ ከድሊ እዩ እዚ መጀመርያ ክፋል ናት እዩ ምስ ቀፀለ ግን ናበይ ገፆም ክኸዱ ከም ዝኽእሉ ምግንዛብ የድሊ ዘበን ውራውራ እንታይ እዮም ዝብሉ ነፍስኻ ይትዕብራ እያ ኮይና ዘላ ያይ ስርዓት ቀይርካ ሃገር ጥዑይ መንገዲ ክትፈጥር እምበር ንሃገርካ መቃቂልካ ንካልኦት ከተረክብ እዩ ኮይኑ ዘሎ እዚ ከዓ ብኣታቶም ዝተጀመረ ኣይኮነን ፅን ኢልና ክንሪኦ ኢና Netanyahu became the first sitting Israeli leader to set foot this far inside the country. This is nostalgic for me. I was here 53 years ago with my soldiers in the General Staff Reconnaissance Unit. The place has not changed. It is the same place, but its importance for the security of Israel has only been underscored in recent years, and especially in recent weeks with the dramatic events that have occurred below us in Syria. We will determine the best arrangement that will ensure our security. The Prime Minister says the seizure of the buffer zone is a temporary defensive move to ensure እዚ ንሪኦ ዘለና እንታይ ትፈልጡ ኣለኹም ቤንያሚን ነተንያሁ ቤላ ገይሩ ድሸጦ ዘሎ ነዚ ስለምንታይ ኣብ ስልጣን ንክፀንሕ ንእስራኤል ንፀላእታ ስዒረ ጥራይ ዘይኮንስ ኣብ መሬቶም ኮይነ መግለፂ ዝህብ ዘለኹ እዩ ዝብል ዘሎ ማርኬቲንግ እዩ ዝገብር ዘሎ ኣብቲ ሃገሩ ብጣዕሚ ተቐባልነት ናቱ መሬት ዘቢጡ ነይሩ ሕጂ ግን ምስ ምውዳቕ ናይ ሱርያ ምስቲ ናይ ሕዝብላ ቁሩብ ተዳኺሙ ቁሩብ ዲ ዋላ ብዓብዪ ተዳኺሙ ዝብልዎ ዘለዉ ሓማስ ኣዳኺመዮ ዝብሎ ዘሎ ኩሉ ነገራት ንኢራን ሃሪመ ነቲ መሓውራት ናይ ኢራን በታቲነዮ ክብል ከሎ ኣብ ስልጣን ንክቕፅል ዘኽእሎ ተቐባልነት ንክረክብ እዩ ዝገብር ዘሎ በዚ ገይሩ ነቲ ህዝቢ እስራኤል የስድዖ ዶ ይኸውን ኣይክልን ካልኣርስቲ ግን ኤግዛክትሊ ነቲ ናቱ ናራቲቭ ነቲ ናቱ ትረኻ ናብ ህዝቢ ንምቕራብን ብኡ ጌርካ استراتيجيكاዊ ፅልዋናትካን ኣብ ስልጣን ናይ ምስጣሕ ሕልምኻን ንምንዋሕ ብጣዕሚ ክትጠቕሞ ትኽእል ስትራቴጂ ዝጥቀም ዘሎ እዚ ኩሉ ንሪኦ ዘለና ሱርያ ኣብ ከመይ ደረጃ ወዲቓ ኣላ እዚ እቲ ዕዉት ዝበሃል ዘሎ በዓል ረብሓ ክኸውን ከሎ እቲ ዝኸሰረ ኸመን እዩ ናብቶም ዝኸሰሩ ከዓ ንሰግር Now let's look at the situation in Syria. And our focus today is on a foreign player in Syria, that's Russia. Russia was an ally of Bashar al-Assad, Syria's ousted dictator. Moscow helped Assad stay in power for years. They supported him with air power to help drive the rebels back. But now the Syrian rebels have won. And this puts Russia in an awkward situation. For many, Moscow is an enemy. That being said, Russia isn't a country to be trifled with. They have a strong military presence in Syria in the form of 2 bases. There's the Hmeimim air base. ቭላድሚር ፑቲን ራሽያ እዛ ዓመት እዚኣ ወላ ብዩክሬን ብዙሕ ውፅኢት የምፅእ እንተሎ ኣብ ሱርያ ኣጋጢምዎ ዘሎ ግን ቀሊል ፅፍዒት ከም ዘይኮነ ምግንዛብ የድሊ እወ ብርግፅ ሰራዊቱን መደበራቱን ሳክት ገዲፎ ሃዲማ ይወፀን ከምቲ ኣሜሪካ ካብ ኣፍጋኒስታን ዝገበረቶ ኖ ኣትሊስት ብጥሩፍ መንገዲ ከዝልቕ ዝፍትን ዘሎ ግን ጠቕላላ ካብቲ ቦታ ትክግለፍ እንድሕር ኮይኑ ስትራቴጂካዊ ኣገዳስነት ናይ ራሽያ ብፍላይ ከም ሓደ ናይ ሜዲተሬንያን ፓወር ዝነበረ ቁሩብ ክዳኸም ምዃኑ እምበር ካልእ መንገዲ ካልእ ቦታ ረኺቦም ከም ዘለዎ ክንርኢና እዚ እንታይ ማለት እዩ ራሽያ ክሳብ ሕጂ መርገፂያ ንፁር ኣይኮነን ዘሎ ኣብዚ ጉዳይ እዚ ንፁር ዝኾነ መርገፂ ሒዛ የላን እንታይ ማለት እዩ እንታይ ክብል ስለ ዘለኹ እቲ ስርዓት ክወድቕ ከሎ ድሕሪኡ ድሕርቲ ምውዳቕ ኣብ ልዕሊ ራሽያ እቶም ዕጡቓት ጉጅለ ናብቲ ነቲ ስርዓት ዘውደቑ ነቲ ናይ በሻር አልአሳድ ስርዓት ዘውደቑ ዝኾነ ይኹን ኣብ ልዕሊ ራሽያ ዝወሰድዎ ስጉምቲ የለን ንፈትወኩም ኢና ንፀልዓኩም ኢና ዝብል ስጉምቲ የለን ትም እዮም ኢሎም ዘለዉ ንብረት ናይ ራሽያ ኤምባሲ ናይ ራሽያ መደበራት ናይ ራሽያ ኣይተተንከፈን ኣሎ ስለዚ ዲል ክህልዎም ከም ዝኽእል እዩ ዝንገር ዘሎ ስለምንታይ ከዘይተተንከፈ ዘሎ ካልኣይ ባእታ ናይ ዝከረየኩም እየ ቅድመቲ ናይ ፑቲን ምርኣይና
ስለምንታይ የተተንከፈን ዝብል ኣብዚያ ሓንቲ ኣገዳሲት ቪድዮ ኣላ ተመሊስና ግን ሓድሽ መደበር ረኺቡሎ ፑቲን ናበይ ገጹ ይኸይድ ከም ዘሎ ክንርኢና Andrew, let's do an update on what is going on in Syria. Will the Russian base stay or will it go? What is the situation in Syria like? What is Turkey doing with the Kurds? What did Blinken accomplish in Ankara? Israel said that they are staying in the Golan Heights and whatever territory they capture, they're not going anywhere. Meanwhile, Jelani is putting on ሕጂ እንታይ እዩ ትሕቶ ኣብዚ ጉዳይ እዚ ዝለዓለ ዝተዓወተ ድሕሪ እስራኤል ማለት እዩ ቱርኪ እዩ ቱርኪ ኣብቲ ናይ እስራኤል ኣብ ውሽጢ ሱርያ ክግበር ዝኽእል ዝለዓለ ፅልዋ ዘለዎ ሰብ እዩ ዋላ እቶም ተዓጢቆም ተዓዊቶም ዘለዉ ንብሎም ዘለና እዚ ሓያት ታሕሪር ሻም ዝበሃል ዘሎ ኤችቲኤስ ዝብልዎ ዘለዉ ንዑ ዕጢቁ ዘበገሰ ቱርኪ ነይሩ ስለዚ ቱርኪ ብቐጥታ ይኹን ብተዘዋዋሪ ዓብ ፅልዋ ክህልዋ እዩ ኤግዛክትሊ ብሰንኪ እዚ ድማ ናይ ቭላድሚር ፑቲን ናይ ራሻ መደበራት ይኹን ኤምባሲ ዘይተተንከፈ that's the question ክፋል ንሕና ከነሰቅለሉ ዘለና ኤርዶዋን ምስ ፑቲን ቀረባ መሕሩኽ እዮም ዋላ እኳ ብመትከል በቲ ኣወዳድባ ናቶም ኣንጻር ክኾኑ ዝግብኦም ተኾነ ስለምንታይ ኔቶ ኣንጻር ራሻ ይቃላ ስለ ዘሎ ቱርኪ ድማ ኣካል ናይ ኔቶ ስለ ዝኾነ ኣንጻር ራሻ ክትከውን ነይርዋ ግን ከምኡ ዝበሃል የለን ኔቶ ቃላ ስራሕ እዩ ኣካል ናቱ ኢና ንሕና ግን ፑቲን ጎረቤትና እዩ ራሻ ጎረቤትና እዩ ምሳ ባእሲ የብልና ጥራይ ዘይኮነሲ ዝለዓለ ዕምቆ ዘለዎ ሽርክነት እዩ ዘድልየና ብምባል ቁጠባዊ ሽርክነት ብፍላይ እቲ ገዳ ኣብ ልዕሊ ራሻ ዝወረደ ንቱርኪ ብጣዕሚ ያኽሲብዋ ምክንያቱ ኩሉ እቲ ብኮንትራባንዳ ዝኣቱ ድዩ ዋላ ህዝቢ ራሻ ኣብ ካልእ ክገይሽ ስለ ዘይኽእል ቱሪዝም ክገብር ድዩ ኢንቨስትመንት ክገብር ድዩ ገዛውቲ ክገዝእ ድዩ ብዙሕ ገንዘብ ናይ ራሻ ኣብ ቱርኪ ኢንቨስት ኮይኑ ከም ዘሎ እዩ ዝንገር ስለዚ ቱርኪ ብዙሕ ሓከሲባትሉ እዚ ጉዳይ እዚ ሓደ ካልኣይ ኣብ ዝሓለፈ ኣብ ራሻ ተኻይዱ ዝነበረ ብኸዛን ተኻይዱ ዝነበረ ዋዕላ ናይ ብሪክስ ኤርዶዋን ኣብኡ ተሳቲፉ ጥራይ ዘይኮነስ ኣካል ናይ ብሪክስ ክኾን ሕቶ ኣቕሪቡ ዋላ እኳ ሙሉእ ኣባል ተዘይገብሮ ፓርትነር ኣባል ኮይኑ ተቐባልነት ዝረኸበ እዩ ስለዚ ብናይ ፑቲን ደገፊ ድማ ነይሩ እሱ ስለዚ ንፑቲን ንራሻ ዘለዋ ፅልዋ ኣብ ሱርያ ጠቕላላ ክትከስር ኣይኮነትን ንግዚኡ ንፁር ኣይኮነን ዘሎ ግን እቲ ቦታታት ናቶም ዘይተተንከፈ እቶም ዕጡቃት ጉጅለ ንፑቲን ዘይተንከፍዎ ብሰንኪ ኤርዶዋን ምዃኑ ምግንዛብ የድሊ ምስ ቱርኪ ርክብ ስለ ዘለዎ I don't want to say suit and tie, but he's ditching the green fatigues, and he's now wearing a dress shirt and the blazer. He's also calling on BRICS to help him out. What is going on in Syria? Well, I think we can frankly disregard Jelani and HTS and all of that, because as we discussed in our previous program, Jelani, HTS are a phantom. Apparently there's a report that the head of Turkish military intelligence came to Damascus and Jelani acted as his chauffeur. So, I mean, literally was driving him around apparently. So, it's not as if Jelani has any real power or authority to do anything in Syria at the moment. He is just there as HTS is there. They're providing these. ዘረባ እዚ እዩ ብሓፈሻ እቲ ኤችቲኤስ ዝበሃል ዘሎ እቲ መሓመድ ጀላኒ ዝብልዎ ዘለዉ ኣብቲ ጥቃት ናይ ቱርኪ ብታሕቲ ብፀጋም ዘሎ እቲ መራሒ ናይ ትዕጡቕ ጉጅለ ዝብልዎ እዩ ሽማዊ እዩ ሓንቲ ስልጣን የብሉ ክገብሮ ዝኽእል የብሉ ክገድፎ ዝኽእል የብሉን ጥራይ እቶም ናይ ደገ ሓይልታት ሰራዊቶም ሒዞም ውሽጢ ኣትዮም ከይረኣዩ ብሽፋን ንዑ ገይሮም ኣለዉ ኣስዋይ ንሱ መሸፈን እምበር ንእስራኤል ውፅእ ክብል ዝኽእል ንእስራኤል እተው ክብል ዝኽእል ንቱርኪ ዝግበሩ ክብል ንራሻ ውፅእ ክብል ወላ ሓንቲ ክብል ዓቕምን ስልጣንን የብሉን ተዋሳኣይ ጥራይ ንሱ ኣቡ ልክዕ ከምቲ ተዋሳኣይ ኣብ ዩክሬን ገይሮሞ ዘለዉ ዝብልዎ ዘሎ ዘለንስኪ ተዋሳኣይ እዩ እቲ ክገብሮ ዝደልን እንታይ ክገብር ኣለዎ እንታይ ክብል ኣለዎ ግን ብናይ ኣሜሪካ ትእዛዛት እዩ ዝኸይድ ስለዚ ወላ ኣንጻር ረብሓ ናይ ህዝብና ኮነ እዚ ከዓ ንሱ ነታ ትረአ ናይ ሸው ስልጣን እያ ዘላቶ እምበር እቲ ብድሕሪ መጋረጃ ዝዝውር ዘሎ ዝለዓለ ኢድ ዘሎ ኣብዚያ እዋን እዚኣ ብፍላይ ኣብዚ ናይ ኤችቲኤስ ግሩፕ ማለት እዩ ኤርዶዋን ናይ ቱርኪ ምዃኑ እዩ ዝንገር ዘሎ ኤርዶዋን ድማ ምስ ፑቲን ቅርበት ኣለዎ ስቲል ፑቲን እዚ ጉዳይ እዚ ብዙሕ ዘይተዘርበሉ ኣሎ ክሳብ ሕጂ እውን ብሰፊሑ ብዛዕባ ሱርያ ተዛሪቡ የለን ፑቲን ኣብ ብዙሕ መድረኻት መፅኡ ጠቕላላ ብዛዕባ ናይ ጉዳይ ናይ ሱርያ ኣይተዛረበን ኣሎ and that tells you something እዚ ኦልሬዲ ሓደ ነገር እዩ ዝነግረካ ስለምንታይ ብድሕሪ መጋረጃ ብዙሕ ዝስራሕ ከም ዘላው መርገፂ ናቶም ንፁር ኣይኮነን ዘሎ መርገፂ ናቶም ዘይኮነሲ ዲስካሽን ይካየድ ከም ዘሎ እሞ ሓደ መደምደምታ ስለዘይ ተበፅሐ ስለዚ እዚ ጉዳይ ናይ ሱርያ ጠቕላላ ኢግኖር ገይሮ ኣፎም ዓፅዮም ኣለዉ እዚ ጉዳይ እዚ ኣሜሪካ ኤሮፓ ዝኩሉ ተብተብ ክብሉ ከሎ ራሻ ትምያ ኢላ ዘላ እዚ ከዓ that says already something. Like the paint, the surface paint, and everything else that goes on behind the scenes is controlled by Erdogan and by Turkey. And Turkey currently is in overall control of Syria. Now, at the moment,
Erdogan is determined, so far as I can see, to break the PKK. Moment, Erdogan is determined, so far as I can see, to break. ሕጅንታዩ እቲ ዕላማታት ናቶም ድማ ንሓደክ ናቶ ኣጀንዳ ከሳልጥ ኮይኑ እስራኤል ንዓደድልያ ግዛኣታትን ስትራቴጂካዊ ቦታታትን ትሕዛላ ምክንያቱ ዝኾነ ፀገም ክመፅእ ስለ ዝኽእል ብዝብል ምስምስ ትርኩ ድማ ንስጋተይ ንፀጥታ ናተይ ዘገድሰኒ እቶም ኩርዳውያን እቶም ፒኬኬ ዝበሃሉ ንዖም ክድምስስ ኣለኒ ወይ እውን ከዳኽሞም ኣለኒ ንዓና ኣብሶሉት ኣገዳሲ እዩ ብምባል ምስ ኣሜሪካ እውን ዲስካስ ገይራ ንመለስ ሕጂ ፑቲን ኣበይ ገድፎ ዝኽእሉ This is the base that Assad fled from. This is where he boarded his flight to Moscow. Russia also has a naval base in Syria in the city of Tartus. This is Russia's only naval base in the Mediterranean Sea. They built the እዛ ሃገር እዚኣ ልዑል ኣገዳስነት ዘለዋ ዓባይ ሃገር እያ ሓደ ብረብሑ ክነጫን ክቁንጥዋን ክመቓቕላን ኢና ንርኢ ዘለና ስለዚ ራሻ ኣብቲ ንእሽተይ ኣብቲ ባሕር ናይቲ ሃገር ንእሽተይ ካ ዘይኮነ ኣብ ክልተ ጫፋት ፅቡቅ ዝኾነ ቤይዝስ እያ ሒዛ ነይራ እዚ ጭዋዳ ናታ ኣብ ብቀይሕ ባሕሪ ዝግበር ድዩ ምስ ሃገራት ኣፍሪቃ ዝግበር መራኸብ ርክብ ድዩ ኩላቶም ቤይዝ ናቶም ኣብዚ ናይ ሱርያ ቦታ እዩ ነይሩ ኦፍኮርስ ናይ ራሻ ቦታ ኣሎ ግን ርሑቕ ስለ ዝኾነ ራሻ ኣብቲ ባሕር ናታ ካብዚ ኣብዚ ቦታ እዚ እቲ ዝዓበየ ፓወር ናቶም ሓይሎም ዘርእዩሉን ገስጋሳቶም መደባቶም ዝሰርዑሉን ቦታ እዩ ነይሩ ብደፈርቲኹም ብካልእ እጂ ግን ብዙሕ ፀገማት ከጋጥሞም ከም ዝኽእል ኣብዚ ዝንገር ዘሎ ባት ብድሕሪ መጋረጃ ክመፅእ base back in 1971, more than 50 years ago. The Hmeimim base is newer. It was built in 2015. Now, both bases are an integral part of Russia's military strategy. They help Moscow project power overseas. They're used to resupply Russian forces abroad. Like the mercenaries, are crucial for Moscow. But their future is uncertain. This is what the Kremlin said when asked about the bases. There are no final decisions on this issue at the current moment. We have contacts with representatives of those in control of the situation in the country now. ራሻ ክሳብ ሕጂ ውዱእ ዝኾነ መልሲ ከም ዘየለን ወይ እውን ሓደ ውዱእ ዝኾነ መደምደምታ ከም ዘይተበፅሐን ምስቶም ንስልጣን ተቆፃፂሮም ዘሎ ሓይልታት ርክብ ከም ዘለዋን ብኻልእ ዘራርባ ምስ ቱርክ እውን ዲል ይገብሩ ከም ዘለውን ይዘራረቡ ከም ዘለውን እዩ ዝንገር Trying to work out a deal to keep the bases operational. But it's not a done deal yet. And they're working on a backup plan in case they're forced to abandon the Syrian bases. The Russians have started moving out some equipment. There are satellite images of the action. They show Antonov AN-124s being loaded. These are the world's largest cargo planes. They're being packed with Russian equipment and being flown back to Russia. These planes are also carrying diplomats from Russia and also from allied countries like Belarus and North Korea. But not all the cargo planes were headed home. So then Antonov ዝበሃላ ናይ መጓዓዝያ ነፈርቲ ናይ ኣሜሪካ ናይ ራሻ ኣብ ዓለም ገለ ካብተን ዝዓበያ ዝበሃላ ንብረትን ሎጂስቲካዊ ኣፅዋራቶም ይኹን ካልኦም ሒዘን ናብ ራሻ ይምለሳ ከም ዘለዋ ኩለን ግን ንራሻ ኣይኮነን ዝኸዳ ዘለዋ ሓንቲ ካብን ናበይ ከም ትኸይድ ዘላ ረዩ ብዚ Some of them took a different route. They landed up in the North African nation of Libya. 2 aircraft were spotted making trips to a Libyan airbase. These are the Ilyushin 76TD. These aircraft landed in the Al Khadim base near the city of Benghazi. These planes were presumably carrying Russian military equipment, which raises the question, is Russia relocating its military assets? Is it shifting base from Syria to Libya? And why Libya? Let's look at the situation in Libya first. It's a mess. This country has been in crisis for more than a decade, since 2011 in fact, when its leader and dictator Muammar Gaddafi was assassinated. Libya has been divided since then. It is currently controlled by 2 governments. ካብ ሱርያ ወፂኦም ሕጂ ገለገለ ተነፈርቲ ኩናት ተነፈርቲ ናይ መጓዓዝያ ናይ ራሻ ኣፅዋራትን ንብረትን ወሲደን ንራሻ ጥራይ ኮናን ዝኸዳ ዘለዋ ክልተ ካባተን ናብ ሊብያ ገፀን ክኸዳ ተራየን ኣለዋ ሊብያ ኸ ቅድሚ ሱርያ ዝወደቐት ሃገር እያ እንታይ ትመስል ሊብያ ኣብዚ እዋን እዚ ክልተ መንግስቲ ኣለዋ ሊብያ ኣብ ክልተ እያ ተመቒላ ዘላ ኣብ ቤንጋዚ ዘሎ ሓይሊ ኣሎ እታ ቤንጋዚ ዘሎ ሓይሊ ራሻ ብዙሕ ትድግፎ ከምኡ ድማ ኢማራት ብዙሕ ትድግፎ ትዝውሮ እውን ካልኦት ሓይልታት እውን ዝድግፍዎ እቲ ኢንተርናሽናል መንግስቲ ግን ትቀጠልያ ኣብ ትራብልስ ዘሎ እዩ ስለዚ እቲ ዕጫ ከምዚ እዩ ነፍሲ ወከፍ ሃገር ሊብያ የመን እንተኸይድካ ተመቒላ ዓለም ለኻዊ ዝድግፎ መንግስቲ ኣሎ ሑቲ ድማ ኣሎ ሱዳን ተመፂኻ መንግስቲ ኣሎ ሕሜቲ ሓይሊ ድማ ኣሎ ሊብያ ኣብ ክልተ ተመቒላ እያ ከምኡ ድማ ሱርያ ዝፅበያ ዘሎ 2 ወይ 3 እዩ ዲሞክራሲ ከነምፅኣልካ ኢና ዲክታተር ክንኣልየልካ ኢና ኢሎም እዮም ዝመፁ ውፅኢት ግን ነዚ ዝመስል ካብዚ ንላዕሊ ትምህርቲ ክህሉ ይክእል One is based in the capital Tripoli
This is the government that is recognized by the United Nations. This is the first government. The second government is based in Benghazi. This one is backed by an armed group called the Libyan National Army. It is led by Field Marshal Khalifa Haftar. So Haftar is the power behind the Benghazi-based regime, and Moscow has been supporting him for years. In return, Haftar has allowed Russia to build up its military presence in Libya. As of today, Russia controls multiple bases in Libya, 4 air bases and 1 port. All of them are in areas controlled by Khalifa Haftar. ስለዚህ ነዚ ስርዓት እዚ ኣብ ዝነበረ ሊብያ ትድግፎ ድሕሪ ምውዳቕ ናይ ሊብያ ገዳፊ ድሕሪ ምውዳቑ ፑቲን ብጣዕሚ ሕማቕ ከም ተሰምዑ ሓንቲ ዶኩመንታሪ ኣላ ነቲ ንገዳፊ ገይሮም ትሪት ዝገበርዎ ብሚድያ ከምኡ ድማ ኣቀታትላ ናቱ ከም ሕማቕ ኣቀታትላ ብምባሩ ንዑ እቲ ሚድያ ቀፃሊ ዝፃወተሉ ዝነበረ ንቭላድሚር ፑቲን ሓደ ካብቶም ሕማቕ ዝተሰምዖ ስምዒትን ንገዳፊ ከምኡ ክኸውን ክረጥኦ ዘይምኽኣሉስ ሕማቕ ከም ዝስምዖ እዩ ዝንገር ዝነበረ ወላ እኳ ጥቡቕ ዝምድና ኣብቲ እዋን እንተነበሮም ግን ክሳዕ ክንዱ ዝኸደ ይነበረን ብሓፈሻ ግን እቲ ናይ ገዳፊ ዘጋጠመ ካብኡ ስለ ዝተማሃረ ወይ እውን ነቲ ኩነታት ምዕራባውያን ከመይ ጌሮም መላገፂ ይገብርሎም ከም ዘለዎ ነዞም ሃገራት ስለ ዝረኣየዩ ነቲ በሻር አልኣሳድ ከጥሕኖ ክኢሉ እዩ ዝበሃል በቲ ኮይኑ በቲ ኣብዚ ሊብያ ኣብዚ ዘሎ እቲ ዝዓበየ ክፋል ዝቆፃፀር ኣብ ቤንጋዚ ዘሎ ዕጡቕ ጉጅለ ምሱ ስለ ዝሰርሕ ድሮ ቤይዝስ ኣብኡ ነይርዎ እዩ ዝያዳ ናብኡ ከስፍሕ ከም ዝኽእል ግን ሊብያ እውን ዝተረጋገት ሃገር ኣይኮነትን ኣነ ዘርእየኩም ዘለኹ ፑቲን ሰራዊት ኣበይ ሰድድ ቤይዝ ኣበይ ረክብ ኣይኮን ትሕቶ ሓንቲ ሃገር ብሽም ዲሞክራሲ ወይ ስርዓት ክንቅይር ኢና ተባሂላ ምስ ፈረሰት እንታይ ዓይነት መጻኢ ከም ፅበያ ኣብ ነብስኻ ምስ ወፀ ይኮንካ ክትመሃሮ ዘለካ ድሮ ኣብተን ቅድሜኻ ዝፈተና እንታይ ዕጫ ኣጋጢማን ኣሎ just give me one example ሓንቲ ኤግዛምፕል ናይ ሃገር ብከምዚ መንገዲ በዚ ናይ ዓረብ ስፕሪንግ ተባሂልካ 2011 ዝጀመረ መንግስቲ ኣልዮም ናይ ምዕራባዊ ዓለም ምትእትታው ኣትይዎ ዘስምዕዋ ምዕራባዊ ዓለም ምትእትታው ዝኣተዎ እሞ መንግስቲ ብኡ ዝተቐየረ ዝደሓነት ሃገር የላ እዚኣ ጥራይ ክትሕዝለ እየ ዘሊ እምበር ንኣብነት ኣብ ኒጀር ኣብ ቡርኪና ፋሶ ከምኡ ናብ ማሊ እቲ ሰራዊት ባዕሉ ነቲ መንግስቲ ኣልይዎ እቲ መንግስቲ መጋበርያ ናይ ምዕራብ ስለ ዝነበረ ነቲ መንግስቲ ንምድሓን ብዩኤንን ብገለን ብገዳን ገይሩ ይቃለሶም ኣሎ እቲ ህዝቢ ግን ምስቶም ሰራዊት ጠጠው ስለ ዝበለ እተን ሃገራት ኖርማል ክቕፅላ ክኢለን ትራንዚሽን ገይረ ኖርማል ይቕፅላ ኣለዋ በንጻሩ እቲ ምዕራባዊ በፍንጫ ክእትዎ ዝፍትን ዘሎ ከምዚ ናይ ሕጂ ናይ ሱርያ እንታይ ፈጢሩ ኣብ ሊብያ ኣብ ኢራቅ እንታይ ፈጢሩ ተመሳሳሊ ዕንወት እተን ሃገራት ድማ ደጊመን ከም ሃገር ከም ዘይቆማ እዩ ዝገብረን ስለዚ ኣስተውዒልካ ምርኣይ ወይ እውን ካብ ካልእ ትዕዝብትታት ክትመሃረሉ እንተዘይክኢልካ ናቶም ዕጫ ናቶም ጌጋ ክደግም ምዃንካ ፍሉጥ እዩ ምናልባት ንገሊኦም ንዑ ክደግሙ ስለ ዘዋፆም እዩ ኩሉ ነገር ግን ሕማቕ ኣይኮነን ኣብ ዓለም ሓደ ነገር ካሎ ፖዚቲቭ ነገር ካ ምርኣይ የድሊ ኣብዚ ካስከ ንርኣይ ሓንትላ እዘን ዓበይቲ ሃገራት ዝገብርዎ ዘለዋ ግን መምሃሪ እውን ክኸውን ዝኽእል In other news, Chinese Foreign Minister Wang Yi is meeting Indian National Security Advisor Ajit Doval in Beijing to resume talks on the two countries' decades-long border dispute. The 23rd Special Representatives' talks are underway in Beijing, where the officials are expected to discuss a wide range of issues to rebuild bilateral ties. This follows an October 21st agreement of disengagement and patrolling in eastern Ladakh. China yesterday said it is ready to work with India to enhance mutual trust through dialogue and manage differences. China and India share a 3,500 kilometer. China ከምኡ ድማ ህንዲ ናይ ዓለምና ከባቢ 20-30% ህዝቢ ዓለም ዝቕመጠሉ እዩ ስለዚ 1.4 ቢልዮን ኣብ ህንዲ ክንብል ከለና 1.3 ገለ ድማ ኣብ ቻይና ኣሎ ስለዚ ንክልቲኦም ተጌርካዮም ጥራይሲ ከባቢ 2.8 ቢልዮን ህዝቢ ናይ ዓለምና ካብ 8 ቢልዮን ዋላ 7 ቢልዮን ዝኸውን 8 ቢልዮን ተኮይኑ ሜቢ ከባቢ ሓደ ስልሲት ናቱ ወይ እውን ሓደ ብርስ 4 ናቱ ኣብዘን ክልተ ሃገራት እዩ ዝቕመጥ ክልቲአን ድማ ዋላ እኳ ጥቡቕ ዝኾነ ታሪካዊ ምትእስሳር ተለወን ናይ ዶብ ዘይተሓንፅፆ ዶብ ግን ኣለወን እዚ ዶብ ድማ ኣሜሪካ ብድሕሪት ኮይና ቤላ ጌራ ከተኮማስዖ ፀኒሓ ኣላ እንተኾነ ህንዲ ብዝዋን እዚ ተረዲዎም ኣሎ ኣሜሪካ መጋበርያ ዳዮም ክገብርዎ እምበር ምስ ህንዲ ፍሉይ ሽርክነት ስለ ዝደልዩ ይኮኑን እቲ ናሬንድሮ ሞዲ ፕራይም ሚኒስተር ናይ ህንዲ ተረዲይዎ ኣሎ ዳትስ ዋይ ምስ ቻይና ዘለዎ ፀገም ዝተሓላለኽ ዝነበረ ብወገን ቻይና እውን ተረዲዎም ኣሎ ኣሜሪካ ዶናልድ ትራምፕ ንክልቲኦም እገዳ ከውርደሎም ይሓስብ ስለ ዘሎ ተቀላጢፎም ሽግሮም ክፈትሑ ከም ዘለዎም ተረዲዎም ኣሎ ሽግሮም ተፈቲሖም ድማ ክልተ እዚአን ሃገራት እዚኣተን ፅቡቕ ዝምድና እንተገይረና ዓለምና ንቁጠባ ምርግጋእ ንቁጠባ ናይ ዓለም እየ ዝብለኩም ዓብ ተራ ክህልወን እዩ ምክንያቱ ዓበይቲ ዕዳጋታት ናይ ዓለም ስለ ዝኾና ኣሜሪካ ኣብ ዘበነ ዶናልድ ትራምፕ ኣብ ዘበነ ጆ ባይደን ንኣሜሪካ ንህንዲ ናብ ኣምፅያ ንቻይና ንምንፃል ብዙሕ ያፅዒራ እንተኾነ እቲ ንህንዲ ክገብሩላ ኢሎም ዝሕስዎ ዝነበሩ ስለዘይግበር ዝነበረ ህንዲ ቀቢፆም እዮም መስለኒ
ኣብቲ ብሪክስ ዝያዳ ክደፉ ምስ ቭላድሚር ፑቲን ለንቀነገሹ ናሽናል ሴኩሪቲ ሓላፍናቶም ሚኒስትር ምክልኻል ናቶም ባኸይዱ ብዙሕ ዲልስ ናይ ነዳድን ናይ ካልእን ገይሩ ተመሊሱ ኣሎ ሕጂ ድማ ምስ ቻይና ዝነበሮም ናይ ነዊሕ ዝነበረ ዶብ ንዑ ክፈትሕዎ ይፍትኑ ኣለዉ እዚ ከዓ ልዑል ኣገዳስነት ክልወይ ክልትኤን ሃገራት ተረዳድየን ክኸዳ ከለዋ ንሰላምን ርግኣትን ናይ ዓለምና ልዑል ኣገዳስነት ኣለዎ ንሽተይ ኣብዚኣ ንስማዓዮ እሞ ድሕሪ a long border and have in the past accused each other of trying to seize territory along the unofficial divide known as the line of actual control. Meanwhile, China that the implementation work should continue on the solution reached between the two countries on border issues. They also reaffirmed their commitment to continue seeking a mutually acceptable package solution to the boundary issue. So ክልቲአን ሃገራት ነቲ ጉዳይ ናይ ዶበን ንክፈትሖ ጽቡቕ ዝኾነ ኣርኣያ እውን ይህባ ኣለዋ ዓበይቲ ሃገራት ከም ምዃነ መጠን ዋላ እኳ ጉዳየን ሕልኽልኽ ዝበለ ተኾነ ንክፈትሖ ክልቲአን ሳልሳይ ዘይብሉ ራብዓይ ዘይብሉ ኣክቹሊ ሳልሳይ ከም ዘለዎም መንጎኛ ግን ዘይግለጽ ራሻ ኣብቲ ናይ ብሪክስ ንክልቲአን ኣብ ምቅርራብ ዓብ ተራ ከም ተፃወተት እዩ ዝንገር ግን ኣይዝረብን እዩ በዓላቶም ይፈትሕዎ ከም ዘለዎ ከምዚ ኢኻ ክኸውን ዝግብኦ ኣሜሪካ እትያትካ ሽግርካ ክትሓላልኾ እምበር ክትፈትሓልካ ኣይትኽእልን እያ ስለዚ በዓልካ ኮፍ ኢልካ ይህምህን ኢልካ ኣጀንዳታት ናይ ደገ ኣውፂኻ ሽግርካ ክትፈትሕ ዓብዪ ኣርኣያ ዝኾነ ፍጻሜ ኣብዚኦም ንርኢ ኣለና ኣገዳሲ ምዕባለ እዩ ክንሪኦ ኢና ሕጂ ናብ ቁጠባ ክንሰግር ኤሮጳውያን ስምዑ ሕጂ is going on with the UK, the European, the US car industry right now. It feels almost, you might say, like Carmageddon. And it's a lot of people talking about things like Brexit, about political interventions, but actually there's something bigger going on. So I want to take you on a deep dive here through some of the data. And we'll start with the big picture, okay? This is showing you the biggest car producers, car exporters around the world, okay, in terms of how much they're sending out exports. So you've got Japan, you've got Germany, you've got South Korea, the US in recent years. ቁጠባ ናይ ዓለምና ትራንስፎርሜሽን ወይ እውን ዓብዪ ለውጢ ይገብር ከም ዘሎ ኢና ንርኢ እዚ ኩሉ ንሪኦ ዘለና ብፍላይ ኣብ ናይ ካር ኢንዱስትሪ ጥራይ እንተሪእናዮ እንታይ ይብላ ኣሎ መን እየን ሓያላት ዝበሃላ ነይረን ኣሜሪካ ትሕት ዝበለ ደረጃ እዩ ነይሩ ኣብቲ ካር ኢንዱስትሪ ድሕሪኡ ደቡብ ኮርያ ብበዓል ሆንዳ ሃዩንዳይ ዝበሃል ድዩ ዩኔሚት ካልኦት ኣለዉ ዓበይቲ ብራንድስ ከምኡ ድማ ጀርመኒ መርሴድስ ቢኤምደብሊው ድዩ ኣውዲ ድዩ ፖርሸ ድዩ ገለ ናበልካ ቀፅሎ معات براند تاتلون كابل على جابان تويوتا إلكا هوندا إلكا نيسان إلكا نيسان باي ذا واي أسرع حمشان بانكرافت تكون كم تغلي زنقار زلو نيسان لكن أنا تاني نيسان زعزني حب كامباني زنبرة أنا منو كلنا نرجالنا كلهم زيهم كله ودان تاخويني يشجرهم أنت حدش لستفتره now watch الجرايو حدش عبيت فتير الله. And the big shift we're seeing at the moment is down to the change in cars. So from internal combustion engine cars to electric cars. And look at the biggest beneficiary of that. Look at China. Just look at how it's leapfrogged everyone else in terms of the units. تقولون China? أين برتنا بتعلاقة تنيراد ما نشتي أفتح عدم نشتي كفالي فري نيرهم. تشين عصرت 4 صرت عام نشتن عصر 6 كلام له. دن أب أسرع بجزء كوفيد. مس جمروا أب أسرع حدا سب كاب كوفيد ماسك تاتو حيز خلص خلوا China. توين شيفان كلهم دومينيت جراتهم. إزيا أبكار إندستري ويكاب إلكتريك كارز راي يكون نزلا. أب كله تي إيكو سيستمي. رأيو كابزي هذا ما كتم هرزل لك عالم كميلا كم تغير زلا بس ما جنزابير اللي. زيجينا يمعربا ميديا China's قبل ريبورت هنا. Of cars they're sending out around the world. What is going on there? Well, part of the story, kind of the big picture here is, it is much cheaper right now to make electric cars in China. Okay, so this is showing you the cost of making a VW i3. Okay, ID3. This is a car that's comparable to certain cars that you can find in China. أبزج كردون كنت متون زلنا أقدر سنزلو electric car أبنا China German سي أبنا ماكينة تكنولوجي الأولى استواسون عقمن كم زلوا ميزنقر. ስለዚህ ነቲ ዘለዎም ቴክኖሎጂን ተመክሮን ሲ ግምጥል ኣቢሎም ሳብ ዘ ኤሌክትሪክ ካር ከዕወት ይኽእሉ ዶ ንዝብል ነው ስለምንታይ ከም ዝኾነ ራይዎ ምክንያቱ ኤሌክትሪክ ካር ትልዑል ኣገዳስነት ዘለዎ ኣብቲ ናይ ኤሌክትሪክ ካር ስኬት ከላ ባተሪ ዝበሃል እዩ እቲ ባተሪ ቴክ ዘድልየካ ቴክኖሎጂ ድማ ንበይኒ እዩ ኣብ ካልእ ድማ ቻይና ክሳብ ክንደይ ዶሚናንት እናኾነት ትመፅእ ከም ዘላ ራዩ the chassis and so on. And now let's compare that with a BYD Seal. So this is a not dissimilar car in China. 29% cheaper to make in China, the battery. But also look at the other parts as well. All of them cheaper in China. Okay, and the upshot of that is you're talking about cheaper cars. And why is it cheaper? Well, partly it's down to expertise. እጂ ምስ መን ተወዳድሮ ዘሎ ትጸሊም ዝበሃል ዘሎ ፎልክስቫገን ማለት እዩ እቲ ናይ ጀርመን ዓብ ብራንድ ማለት እዩ ስለዚ ኩሉ እቲ ነገራት ተሪኹሞ ቻይና ንነፍሲ ወከፍ ባይታ ብዝሓሰረ ዋጋ ካብ ናይ ጀርመን ንታሕቲ ክሰርሕዎ ይኽእሉ ኣብ ባተሪ ይኹን ኣብ ቦዲ ፓርትስ ይኹን ኣብ ካልእ ይኹን ኣብ ኩሉ ሴግመንት ናይቲ መኪና ብዝሓሰረን ዝበለፀን መኪና ክሰርሑ ከም ዝኽእሉ ስለዚ ታ ፎልክስቫገን ትበሃል ካምፓኒ ምስኦም ክትወዳደር ዓብ ሽግር ኣጋጢሞ ኣሎ
عبي كولابس كقاتم كم زغل. Partly it's down to other things as well. So for instance, consider the fact that you have more state aid in China. So subsidies, visible and invisible. Certainly there are subsidies that go to UK and EU producers. إذا هذا كابتي من تشاينا بزح يزحق زومتهم كامباينتاتنا بليهم زخصقن I don't buy it. أنا مجنان تسعيرنا خيبلو زتقاموا لقالات مغان ترى ممكن نسمع as well. But the Chinese subsidies, and this is across the sector, it's not looking at a specific company, across the sector are significantly higher, up to 9 times more state aid than you find in the OECD, which is the developed world. So you've got state aid, the government helping out. You've also got tariffs in China as well, by the way. You've got power costs that are much higher here in Europe than they are elsewhere around the world. In fact, look, of all of the countries, the industrial power costs are highest in the UK. UK رأيوه كل عينة اندستري تقبر تزعبه كوستس أو باور كوستس باور مالت نايتسعات واقع نايتسعات نزخون اندستري تسعات قداسيو تزغبر خبيه يوكي زلو قالوا تقرات أوروبا رايون كلن سلوفاكيا الكا ايرلاند طليان سويسرلاند بلجيوم أستراليا هنغاري كلها تمثلتي أمريكا رايوه قدامي زتحته ناي ندادي قرب زلو هاجريا سلازي أمريكا نزكونات زبدعمية تمزمزو زلا أوروبا دما أنت قرب حياة خيزلا let's go. And if you're thinking about where you're going to put your factory, that really matters because, you know, it's a big component part of your costs if you're making a car. So you've got power costs higher as well. Whereas in China, usually a lot of the power comes from coal and that's a lot cheaper. Now, there's also something else going on here, which is about the kind of change in industrial architecture we're talking about here. Typically, historically, and this is showing you just the component parts of a car, and this is a combustion engine car, and how much of the costs they comprise. The engine has typically been the hardest thing to build. It's really hard building engines, really, really hard. Actually, China's really struggled to build engines historically because you've got lots of component parts, a lot of work, a lot of skill goes into that 21%. And actually, that's the biggest part by far. However, now look with batteries, it changes the complete ratio here. أبزاري وزياتا ناي بدياك نودن خلينا. التناي كلام internal combustion ويونتي بنداد يسرح ماكينة اتزخم هذا كفالناتو ويونتي بزح فلتاتن كيلاتن زدليو موتوري موتور ناي ماكينة جرمن مع موتوري حيلو نيرو موتورات ناي جرمن تشاينا كبصح وي كعلو نيرو جابان بمطعنو بناتو من قد بتي عم نيرو سلازي اتزبرت ان اتكند قداس ناي ماكينة ابتن ناي ندادي موتوريو هجي بزن دزخون نيرو كم بحجش تقمت لهم كمص مخالو جرمن تبل اب الكتريك كارس علمنا دمنا بالكتريك قصات غير سلازلا اتكند قداسي ماكينة يكون ات موتور يكون باتريو سلازي ات تكنولوجي وي كلاتن فلتاتن تمكرون زلي كان موتور كتقبرن نباترق تقبرن كومبليت نبينيو سلازي جرمن تودادي رابزة عودنا الكتريك كارس كتعود كم زي كونت بزي خاطفل because ات سكيل سيت تقول تمرت تدخل لك ان تدخل تمكرو زلو عبزنا الكتريك كارس كحجزو ما يكلني حنطو قبروا وازغلو كيدو نتوم نا تشاينا كامباينات جزيوم نساتهم نفسهم ري انفنت قبروا لهم كابتناتهم تكنولوجي تدغيمهم اسو يكالي خوني ذاتس واي قالك زين كامباينات نا جرمن اب تشاينا اكسباندز قبرا زلو بزح انفست قبرا زلو ስለዚህ نتناش كامباينات جزيوم نعو نت تكنولوجي تدغيمهم نفسهم كم بعدش كهنصوا يخولهم تخلوا الله يغن still up German coin the battery becomes by far and away the biggest cost, 39%, even more. And making a battery is a very different skill to making an engine. You can't just take these jobs and shift them across there. And that's a real conundrum for people making cars in Europe and indeed in the US. And it's part of the explanation for why right now China is dominant when it comes to making electric cars. 65% of the global market is Chinese. But what's interesting is when you look beneath that, look into the supply chain, look at how many people are making batteries. It's 82% of the market for batteries is China. Look deeper, look at the components that go inside the batteries. That's dominated even more by China. So the anodes, the cathodes, that's 87, 96%. سنتابلنا له الكتريك كارس بالعداقة ناي مسأي اندستري مخانز نقرألو كبابي 65% ناتو تشاينا يتوننو كاوز قد دخل الكتريك كارك تقبر بزي باتري اي كالني نت باتري خي كباب 8% تشاينا دومينيت تقبرو نتوم انتدوت وذاك كاثودس بلوزلو تي اوشت انتباتر زاتو زلما كاف 8 شو عتك 99% China dominate cover. So there's no chance to call متيوم تودادي روم بوتا نخرهم. With the anode made in China. You see, it's Chinese dominance. So even if you're making a battery, you're still having to get your components from China, and it goes on. So the chemicals largely made in China. Really, the only area where you don't see the red bars, that's Chinese proportions. Where you don't see the red bars as high. بعفجا أب كل تي سيكتورس زخا رأينا يمنجست كم زنبرة بزي خاطري نخلو vertically and horizontally dominate جرو خمزلو. ببلانز تجبر مخانو نحدا نجر إيكو سيستم نايت بيزنس تي فاليو تشينز بحال مسرت باتري حاتين نتي معدنات عزدل كل نجر بسفح تحاسيب له ببلانز تجبر مخانو بزي خاطري معناتها أقول إنه في أكتون تخلي خات خالق زي اللي خات خون بلانت زي بالكا
ኮርፖሬሽንስ ናይ ባትሪ ርፍዓት ክኾኑ ይኽእሉ እዮም ናይቲ ሓፂን ግን ከይኮኑ ይኽእሉ እዮም መንግስቲ ግን ፕላን ስለ ዝነበሮ ንኩሉ እቲ ቫልዩ ቼይን ዶሚኔት ገይርዎ እዚ ከዓ ንምንታይ ንቻይና ነዳዲ ስለ ዘይብላ እቲ ኣብ ዓዳ ዘሎካ ብዙሕ ነዳዲ ዝህልኸላ ተንቀሳቃሲ ሞተርን መጓዓዝያን ስለ ዝኾነ ብኤሌክትሪክ ተተኪኦሞ ኣብ ዓለም ተሸይጦም ፅቡቅ ተዘየለ ግን ኣብ ዓዶም ጠለብ ናይ ነዳዲ ናቶምን ናፅነት ካብቲ ዘድልዮም ናይ ደገ ጠለባትን ሓራኑ ክኾኑ ናፃኑ ክኾኑ ስለ ዝሕግዞም እዩ ቢግ ኮምፕሊመንት ነቲ መንግስቲ ናይ ቻይና ናይ ብሓቂ ዝድነቕ ስራሕ ሰሪሖም ውፅኢት ናቱ ድማ ንኩሉ ዶሚኔት ክገብሩ ክኢሎም እንዳት ዋይ ኣብዚ ክነግረኩም ከለኩ ኩሉ ግዜ ብዛዕባ ቻይና ፅቡቅ ስእልን ፅቡቅ ትምህርትን ክህልወና ክኽእል ኣለዎ ምክንያቱ ንሕና ጥራይ ዘይኮነስ ዓለም ምሉእ ካብ ቻይና እዩ ዝመሃር ዘሎ ኣብ ቻይና ዘለካ ንባዕሎም ካብ ቻይና ከይዶም እናለመኑና ክመሃሩ ሓድሽ ነገራት እናተፈተኑ ከለዉ ፀረ ቻይና ንክትከይድ ንቻይና ንክትፀልእ ክገብሩካ ከለዉ ከተፍቅድ የብልካ በዚህ ጌርና ድማ ኣብቲ ናይ ዞባና መጀመሪያ ጊዜ የባህር በር ጥያቄዋን እንደ አዲስ በቅርቡ ስታነሳ ብዙዎች የተለያዩ ሀሳቦችን ሲያንጸባርቁ ነበረ። በተለይ ደግሞ ኢትዮጵያ በቀጠናው ላይ እንደ ጸባጫሪ የታየችባቸው አጋጣሚዎች ነበሩ። አሁን ግን በቅርቡ በተለይ አንካራ ላይ ከሶማሊያ ጋር የተደረሰው ስምምነት ሀገሪቱ ያነሳችው ጥያቄ ትክክለኛና ተገቢ ስለመሆኑ ያሳየ ነው የሚሉ ሀሳቦች እየተነሱ ነበርና እንደ ኢትዮጵያ የባህር በር ጥያቄዋን ማቅረቧ የብሔራዊ ስትራቴጂክ ጥቅም ጉዳዩ ማድረጓም እንዴት ይታያል? ከህግ አንፃር ምን ያህል ተገቢ ነው? እሺ በጣም ጥሩ እንታየም ዝገብሩ ዘለው ኣብቲ ናይ ስቴት ቴሌቪዥን መጽዮም ኣብቲ ናይ ሃገር ቴሌቪዥን ዲቤት ናይ ባሕሪ ዝብልዎ ዘለው ብሰፊሑ ኤክስፓንድ ገይሮም ከም ዘለው ኣስፊሖም ከም ዘለውን እዚ ድማ ደይመደ ኢልካ ዲስትራክሽን ስለ ዝኾነ ነቲ ህዝቢ ካብቲ ዘለዎ ኩነታት ካብቲ ዘሎ ፖለቲካዊ ነውፂ ኣብቲ ሃገር ካል ኣጀንዳ ከተትሕዞ ስለ ዘለካ ዓመት ሙሉ ኣገልጊላት ቶያታ ኣጀንዳ ምስ ሶማሊላንድ ዝነበረት ሕጂ ግን ምስ ሶማልያ ተሰማሚዕዎ ዘሎ ኣከም ዓይነት ቋንቋ ልኡላውነት ናይ ሶማልያ ዝደፍር ክዛረብ ከም ዘይብሉ ኣብቲ ሚድያ ስለተነገረ ብወገን ኤርትራ ድማ ዝተዋሃበ ውሳነ ስለዘየለ ማለት ምስ ኤርትራ ከምኡ ከይትብል ዝበሎ ኣካል ስለዘየለ ናብ ኤርትራ ነቲ ናይ ኣፍ ደገ ባሕሪ ዝብል ዲስካሽንስ ናብ ኤርትራ ገጾም ኣዝቢሎም ኣለዉ ንሪኦ ኣለና ዓመት ሙሉ ምስ ሶማሊላንድ ክግበር ዝኽእል ሓንሳብ ዕንቆት ናይቲ ባሕሪ እናገለፁ ሓንሳብ ስፍሓት ናይቲ ሓንሳብ ናይ ጂኦፖለቲካዊ ፅልዋ ክቦም ዝኽእል ኩሉ ብዛዕባ ተዛሪቦም ድሕሪ ዓመታ እታ ጉዳይ ኣብ ኣንካራ ወዲያ እቲ ድርቅና ናቶም ግን ኣበይ ይገርመናኒ ተሳዒርና ይፈልጡን እዮም ኣብኣ ከለዉ ነታ ገንዘብ ኢትዮጵያ እቲ ድሌታ ዝገለፀቶሲ ብዓለም ደረጃ ተቐባልነት ረኺቡ እዮም ዝብሉ ዘለዉ ሕጂ እንታይ ማለት ብዓለም ደረጃ ማለት ዓብ ዲፕሎማስያዊ ፀቕጢ ከም ዘጋጥሞም ይርዩ ኣለዉ ግን እንታይ እዮም ዝብሉ ዘሎ ነቲ ህዝቢ ተዓዊትናሉ ኢና ህዝብና ዓለምሲ ድሌት ባሕሪ ከም ዘለና ፈሊጣትና ኣላ ወላ ምስ ሶማልያ ዝተገበረ እውን ልኡላውነትን ግዛታዊ ሓድነትን ናይ ሶማልያ ከነኽብር ኣለና ኢሎም ፈሪሞም ከብክሑ ግን ኣብ ደገ ባሕሪ ብምሕዝነት ክንረክብ ኢና መን ከልኢኩም ቀደም ከ ኣብ ደገ ባሕሪ ንኽጥቀሙ መን ከልኪልኩም ዝኸልከለኩም ሃገር የለን ኤርትራ ይከልከለቶም ሶማልያ ይከልከለቶም ዘይደልዩ ሰም እዮም ንሳቶም ዝደልዩ ዘለዎ ግን ዋንነት እንታይ ማለት እዩ ዋንነት ከ ብኸመይ ዲል ኢኻ ምስ ብኸሞም እንካን ሃባን ኢልካስ ብኸመይ ኢኻ ክትቦም ኢትዮጵያን ኤርላይንስ ብርኪቦም ካለ ወረቐት እዩ ገንዘብ እዮም ካኽቡኻ ባሕሪ ግን መሬትን ፊዚካል ነገር እዮም ክወስዱ ኮፍካ እዮም ክብላቡ ስለዚ there is a huge difference ኢትዮጵያን ኤርላይንስ ሃት ገብረሳ ኣብ ቦርድ ቦታ ሂቡኻ ሜቢ 15% ብርኪብና ካለና ካብቲ ኣታዊ ክትረክብ ኢኻ yes but within seconds ጠጠው ኣቢልና ያለና እንተኢሎም ሓንቲ ወረቐት ጥራይ ተድልዮም ክፍርሙ ኣብ ደገ ባሕሪ ካ እትዮም ኮፍ ተኢሎም ግን እንታይ ክትገብሮም ነዚኦም ክትዋግኦም ኢኻ ማለት እዩ ውግእ ከዓ ዋጋ እዩ ዋጋ እዩ ዘኽፍለካ ስለዚ ነዚኦም ኣሚኑ ክህብ ዝኽእል ጅቡቲ እኳ ንዑ ትብሎም ኣለያ ኣብዮም ኣለዉ ግን ድሓን እስማዕ እዮም እንዶ እዚ ከዓ እንታይ ዝርእዮ መሲልኩም ሓደ ሰብሲ ብሕቡእ እንታይ ይደሊ ክነግረካ ካል እዩ ብሕቡእ ሲ ምሳኻ ክሰርሕ የክብለካ ኽእል እዩ ብግልፂ ይፀልኣካ የክብለካ ከሎ ግን ፅቡቅ እዩ ክትፈልጦ ኣለካ እዚ እዚኣቶም ሓልዮት ከም ዘለዎም ንህዝቢ ኤርትራ ገለገለን እዮም ዝነግሩ ግን ኩሉ ግዜ ክሳብ እታ ትደልዎም እያ ዝብስ ክሳብ ትደልዎ ይዝሕንክስ እዮም ዝብሉ ንቐፅል ንስማዕ ማድረጓም እንዴት ይታያል? ከህግ አንፃር ምን ያህል ተገቢ ነው? እሺ በጣም ጥሩ እንግዲህ መጀመሪያም ቢሆን ይሄ የባህር በር ጥያቄ በአጀንዳነት የተነሳው በክቡር ጠቅላይ ሚኒስትር ዶክተር አብይ አህመድ አማካኝነት ድንገት ያው እዚህ በእናንተም ጣቢያ ይመስለኛል በቴሌቪዥን በተላለፈ ፕሮግራም ነበረ። የብዙ ሀገር ወዳድ ኢትዮጵያውያን ጥያቄ ቢሆንም እንደ ዋናነት በአጀንዳ አይነሳም ነበርና እየተዳከመ እየተረሳ እንደውም አለቀለት የተባለ ፌታ ኮምፕሊ የሚባል አለና እንደዛ አይነት ደረጃ የደረሰ መስሎ ነበር። በአማርኛው ተበላቁ የሚባለው የተረሳ ነገር ማለት ነውና እሳቸው ያንን ካመጡት በኋላ ጉዳዩ እንደገና ሪቫይቭ አደረገ። ከዛ በኋላ ትልቁ ኢንሲደንት የሚባለው ሶማሌ
ከሶማሊላንድ ጋር ኤምኦዩ ስንፈራረም ነው። የዛ ጊዜ የነበረው ሁኔታ ቢሆን አሁን አንቺ ቅድም እንዳልሽው የተሰጠው ግብረ መልስ ተገቢ ነው ተብሎ የሚወሰድ አይደለም። ምክንያቱም ኢትዮጵያ እኔ ኤምኦዩ ነው የተፈራረመችው። በኤምኦዩ ደግሞ በሰጥቶ መቀበል መርህ እና በሰላማዊ በሆነ መንገድ ፈጅንታዮም ክገብሩ ድፍትኑ ዘለው ብጣዕሚ I give them ሓንቲ ጽብቕቲ ዝገብሩ ዋንታዮም ብጣዕሚ ሃይ ኳሊቲ ቪዲዮስ እዮም ፕሮዲውስ ዝገብሩ ቪዲዮታት ናቶም ቪዥዋላይዜሽን ናቶም ነቲ ሓበሬታ ኣብ ርእሲ ሰብሲ ፍሬም ክገብርዎ እቲ ዝደልይዎ ዘሎ ሓሳብ ኣብ ርእሲ ሰብ ክእትዎ ይኽእሉሎም መንጻሩ ድማ ህዝቢ ኤርትራ ብፍላይ ንሕና ክንሪኦ ንደሊ ነዚ ሶም ዝገብርዎ ዘሎ ክንርድኦ ክንክእል ኣለና ኣብዚያ ቻነል እዚኣ ኣነ ብዙሕ ግዜ እንታይ እየ ዝብል ብናይ ኢትዮጵያ ፍቕራን ዳንኬራን ብዙሕ ዝርዕት ህዝቢ ኣለና ዝብል እምነት የብለይ እቲ ዝዓበየ ሓደጋ ናይ ህዝቢ ኤርትራ ንኮይኑ ዝርዳእ ንብናተይ መረዳእታ ኢትዮጵያውያን ብቕልፅሞም ዘይኮኑስ ብመልሓሶም እዮም ከሽክዕዎ ዝኽእሉ ህዝቢ ኤርትራ እዚኣ ጥራይ እታ ስቃት ኮይና ትስምዓኒ ኣብ 2018 እውን ርኢና ኢና እቲ ኣብ መንጎ ክልቲአን ዕርቂ ምስ ተፈጠረ እቲ ህዝቢ ኤርትራ ክሳዕ ክንደይ ገርህ ምዃኑን ክሳዕ ክንደይ ኣብቲ ሰናይ ምንዮት ከም ዝነበሮ ተዲኹም ኣለኹም ንሳቶም ኢሚድየትሊ ስዊች ገይሮም ኣንጻርና ኣብቲ ናይ ኩናት ድሮ ኣብቲ እዚ ኩሉ ኡፍ ይብሉ ፀኒሖም ኣብታ ኩናት ብርትዕቲ ከመይ ኢሉ ተገምቲሉ ነቲ ሻዕብያ ሕቁ ንክሰብር ከም ዝፈተነ ኣብይ ኣሕመድ ማለት እዩ ከይነገሮም ብምዝላቕ ዲ ዝተፈላለየ ኬላታት ናይቲ ኩናት ዝገልፅዎ ማለት እንታይ ዘርእየካ እዚ እቲ ግርህና ናይ ህዝቢ ኤርትራ ካብ ጥንቲ እንተሪኻዮ ብኢትዮጵያውያን ብዙሕ ግዜ ምስ ተጠልመ ስለ ዝኾነ እታ ዝበለፀት ናቶም ምዚኦም ሰባት እዚኣቶም ዘለና ናይ ሓሳብ ፍልልይን ናቶም ባህግን ድሌትን ብንጹር ብተደጋጋሚ ክነግሩና ከለዉ ካብኡ ክንመሃር ክንክእል ኣለና እቲ ህዝቢ ድማ ብፍላይ ትንሽተይ ወለዶ ደርፍና ሓደ እዩ ክዳንና ሓደ እዩ ኣመጋግባና ሓደ እዩ that's not enough እዚ ሓደ ስለ ዝኾነ ሳቶም ይሸጥዋ እዮም እዚኣ ሙዚቃ ናቶም ቪድዮ ኤዲቲንግ ብዙሕ ሪሶርስ ስለ ዘፍስሱሉ ፍሉይ ስለ ዝበለ ሰብ ናይ ኣምሓርኛ ፊልም ዝርኢ መዓት ሰብ እዩ ናይ ኢትዮጵያ ገለ ነገር ዝርኢ መዓት እዩ ብኡ ገይሩ ድማ እቲ ኢንፍሉወንስ ዝኣትወካ ብኡ ገይሩ ኣነስ ኣብዚ ክነብር ይሕሸኒ ካብ ኣብቲ ክነብር ዝብለ ተሓሳስባ ይመፀካ ተዲኻኒ ስለዚ እቲ ኢንፍሉወንስ ናቶም ብፍላይ ንኤርትራ ኣብ ሎንግ ተርም ካልኩሌት ዝኾነ ስራሕ ስለ ዝሰርሑ ዝነበሩ ኣብ ዘበነ መለስ ንሳቶም ፅቡቕ ነገራት ኣብ ዓዶምና ተገብረ ከሎ ኤርትራ ግን ዝኾነ ነገር ፅቡቕ ከም ዘይህልዋ ኤርትራዊ ሃገሩ ክፀልእ ከም ዘለዎን ኤርትራ ትበሃል ሃገር ተስፋ ዘይብላ ሃገር ምዃናን ንድሕሪት ገፅካ ከይትጥምት በቲ ከይድካዮ ዘለካ ጥፋእ ምናልባት ፅቡቕ ተደሊኻ ድማ ናብ ኢትዮጵያ መፂኻ ቬኬሽን ግበር ዲስ ዋዝ ዘ መሰጅ በዚ መንገዲ እዚኦም ነቲ መንእሰይ ብብዝሒ ተስዋይ ክሳብ ኣብዚ ቀረባ ከም ተራ ሰብ ኮንካ ተሪኻዮ ዕላማ ዘይብልካ ወይ እውን ከምዚ ኣብ ፖለቲካ ተሳተፍቲ ኮንካ ንኤርትራ ክትከይድን ንኣዲስ ኣበባ ክትከይድን ፍልልይ ኣሎ ካብቲ ፍላይትስ ናቱ ካብቲ ኣምቢያንስ ኣብኒዮ ዘሎ ዝሓለፈ 3 ዓመት ኢትዮጵያ ኣይፈልጦን እያ ዝሓለፈ 5 ዓመት እውን ኣይፈልጦን እያ ኣብ ዘበና ኣቢ ኢትዮጵያ ሜቢ ኣብቲ መጀመርያ ሰላም ምስ መፀ ከይደ ነይረ ድሕሪኡ ግን ዝሓለፈ እጂ ኣይርዮን እዩ ዘለዎ ፖለቲካል ፀገማት ገለመለ ብማዕዶ ይድርዮ እምበራ ውሽጢ ኮይነ ይኹንኩ ዝርዮ ዘለዉ ኣዲስ ኣበባ እቲ ዘለዎም እቲ ጋሕምጥመጥ እናበለት ካልእ ገዲፍካ ነገራት ግን ይሰልጥ ነይሩ ይቀደም ፅቡቕ እዩ ገለገለ ነገራት ኣለዎ ሕጂ ነቲ መንእሰይ እንታይ ዝገብሮ እዚ ነቲ መንእሰይ ሰሓብነት ኣለዎ እዚ ማለት ዩ ሃቭ ቱ ኣክሰፕት ሪያሊቲ ነዚ ሪያሊቲ እዚ ስኻ ንሰብሲ ስለምንታይ ኢትዮጵያ ከይድካ ኢልካ ምኹናን ይኮነን ቬኬሽን ክገብር ከሎ ሰብ መሪፁ እዩ ዝኸይድ ንኤርትራ ክኸይድ ኮይኑ ምርጫ ናቱ ተኮይኑ ተገዲዱ ይኮነን ክኸይድ መሪፁ እዩ ክኸይድ ስለዚ ነቲ ምርጫ ናቱ ፋሲሊቴት ክትገብሮ ክትክእል ኣለካ ብዝተኻለካ መጠን እሳቶም ግን ብግምጣል እዮም ዝጥቀምሉ እዚ ገንዘብ ናይ ኤርትራውያን ናብ ኢትዮጵያ ይኸይድ ኣብ ዝሓለፈ 5 ዓመት ኣብ ዝሓለፈ ካብ 2007 ዓመት ንበሎ ካብ 2018 ጀሚሩ ክሳብ 2027 24 መወዳእታ ናይ ኤርትራ ገንዘብ ኣብ ኢትዮጵያ ዝኣተወ ክንምንታይ ይኸውን ትብልዎ ናይ ኤርትራውያን ካብ ደገ ካብ ዝተፈላለዩ ዕላማታት ኤርትራውያን ናብ ኢትዮጵያ ሰደድናየ ገንዘብ ክንምንታይ ይኸውን እዚ ገንዘብ እዚ ክንድዚ ገንዘብ እዚ ኣብ ዝወፀ ናብ ኤርትራ እንተዝኸይድ ከንታይ ለውጢ መምፀእ ነይሩ እዚ ሲሪየስ ዲስካሽን ዘድልዮ ነገር እዩ ስለዚ ንሳቶም they already have a calculated ድሮ እቲ ገንዘብና በዚሕዎም ትዕቢት እዩ ሕጂ ሒዝዎም ዘሎ ተርጅሙሎ እዛ ትዕቢ እዚኣ እንዳ ተቐትሎ መብዛሕትኡ ግዜ እቲ ካብ ኤርትራውያን ዝመፀ ገንዘብን ፀጋታትን ኣሰልችዎ ባይ ዘ ወይ ምናልባት ንፋልን ንገለመለን ክትብልዎ ትኽእሉ ኢኹም እዚኣ መስማዕ ክትምለሳ ኢና እዚኣ
to the Yugoslavia of Africa, otherwise known as Ethiopia. Ethiopia is a mashed up ethnic nation that came to exist in 1945 with the help of Berlin Conference. Every ethnic in that state is forced to be part of Ethiopia. Ever since 1945, Ethiopia was in chaos, either with its neighbors or with itself. The continuation of that bloodshed is leading to its collapse. Today there is civil war, greed, corruption, genocide and mass migration in Ethiopia. The meshed up nation is breaking apart and is going through disintegration. Whether violently or through a carefully managed breakaway, the disintegration of Ethiopia appears to be inevitable. The real question is not if Ethiopia will disintegrate, but when and how. This reality traps Ethiopia between a rock and a hard place. There is a real possibility of እዚኦም ኩሎም ባንዴራታት ሪዎን ዘለኹም ናይተን ኢትዮጵያ ዝበሃላ ክፍለ ሃገራት ወይ ወነተን ስቴትስ ዝበሃላ ዘለዋ ናተን ባንዴራታት ነፍሲ ወከፈን ባንዴራ ዘለወን ባይ ዘ ወይ it's very strange ነፍሲ ወከፍ ክፍለ ሃገር ናቱ ባንዴራ ኣለዎ ብኻላ ዘራርባ ሃገር ንነፍሱ ተዳልዩ ዘሎ እዩ ዕድል ተተፈጢሩሉ ባንዴሩ ዘለዎ ናቱ ህዝቢ ዘለዎ ናቱ ባይቶ ዘለዎ ናቱ ኣገባብ ዘለዎ እዩ ስለዚ ኦልሬዲ ሊትል ጋቨርንመንት እዩ እዚ ሕጂ ዘገርም ኣይኮን ኣና ስዊስ ስለ ዝቕመጥ ፌደራል ስቴትስ ማለት ነፍሲ ወከፍ ስቴት ናታ ባይቶ ኣለዋ ናታ ሓጋግ ኣለዋ ናታ ፈጻሚ ኣካል ኣለዋ ናታ ቤት ፍርዲ ኣለዋ ኤቭሪቲንግ ኣሎ ፌደራል ቤት ፍርዲ እውን ኣሎ ግን ናታ ባንዴራ ኣለዋ ኤቭሪቲንግ ና ስቴትሲ ነፍሳ ዝኻለት እያ እቲ ሲስተም ከምዚ ናይ ኢትዮጵያ ግን ኣብ ልዕሊኡ ናይ ኤትኒክ እዩ ብብሄርን ብዓሌትን ዝተመርኮሰ ስለ ዝኾነ ሶማላውያን ቋንቋም ሓደ ሃይማኖቶም ሓደ ኣብ ካልእ ድማ የለውን ኣብቲ ክልል ሶማል ጥራዮም ዘለዉ ተሰዲዶም ዝነብሩሉ እዮም ግን ኣብታ ክልል ሶማል እዮም ዘለዉ ስለዚ ከም ሶማል ንክሓስቡ ከም ሃገር ንክሓስቡ ይዝገሩ ተጋሩ ምናልባት ካልእ ብሄር ይህልዎም ከሆኑ ግን ኣብ ተጋሩ ትግርኛ ተዛረብቲ ብዙሓት እዮም ዘለዉ ባንዴሮም ኣለዎም ፖለቲካ ኣለዎም ታሪክ ኣለዎም ስለዚ ንሕና በይና ኢና ትግራይ ሃገር እያ ዝብል ዘረባ ድማ ካበይ ትመፅእ ኣምሓሩ ራይት ናው ኣብ ቃልሲ ኣለዉ ስልጣን ኣለና ባህሊ ኣለና ኩሉ ኣለና ዝብል ቋንቋም ዋላ ብካልኦት ዝፍለጥ ዝኾነ ኣምሓራ ዝበሃል መበቆል ኣሎ ኦሮሞ ከምኡ ነዊሕ ዓመታት ንሕና ሃገር ይምልከተና ዝብል እዮም ስለዚ ኢትዮጵያ ከምታ ናይ ቀደም ዩጎዝላቪያ ኮይና ክትወድቕ ትኽእል እያ ዝብል ዘረባ ካብ ዜሮ ዝተበገሰ ከምዘይኮነን እቲ ኩነታት ንሪኦ ዘለናን እያ ኢትዮጵያ ንኸይትወድቕ ግን እቲ ዓለም ኩሉ ግዜ ደጊፎም ዝሓዝዋ እዮም ንኸይትወድቕ ብጣዕሚ እዮም ዝጣፍኡላ ብግምጣሉ ንበዓል ኤርትራ ከም ኤርትራ ዝኣመሰለ ሃገር ንኽብተና ንኽጠፍኣን ጥራይ ምስዕሩ ስለምንታይ እቲ ኢትዮጵያ ንዓታቶም ንኣጀንዶም ንምስላጥ ብጣዕሚ ምቹእ ሃገር ስለ ዝኾነ ኤርትራ እንተወሲኽካሉ ድማ ከም ድሌቶም ክቋፀርዎ ዝኽእል ሃገር ስለ ዝኾነ ንዓታቶም ዝቐለለ እዩ በንፃሩ እቲ ኤርትራ ዝበሃል ስትራቴጂካዊ ቦታ ሒዙ ንሳቶም ክእዝዝዎ ዘይክእሉ ሃገር ስለ ዝኾነ ንዓታቶም ስጋኣት ይፈጥረሎም ከምዚ ዓይነት ደረጃ ዘለዎም ከለዉ ግን they're just surviving ሓደ ጊዜ ኣነሲ ዝገርመኒ ነገራት ኣሎ ሃገርሲ ናይ ኢትዮጵያ ኩሉ ሰብ ወላ ምዕራባዊ ዓለም ክሪኣ ከሎ እዚ ሃገር እዚ ኣብ ሓደጋ እያ ዘላ እዮም ዝብሉ ኣብ ሲሪየስ ዴንጀር ኣላ but they don't have a problem about ኢንቨስት ክገብሩ ገንዘብ ሲሰድሎም እዮም IMF ኣብ ዝቐረባ ናይ 2 ቢልዮናት ኣፕሩቭ ገይሩሎም ኣሎ ክትወድቕ ትኽእል ሃገር ሓደጋታት ናታ ላዕሊ እዩ ዝበሃል ግን they still approve investment China they're investing a lot of money in Ethiopia China right now ብዙ ገንዘብ ኣብ ኢትዮጵያ ኢንቨስት ገብራ ኣላ እዚ ዓበይቲ ፍላሺ በረረቕ ዝብል ዘሎ ኢንፍራስትራክቸር ቻይና እያ ትገብሮ ዘላ they have a long term vision ኣብ ኢትዮጵያ ሳቶም እውን Saudi Arab they trying to invest on them Emirat investing on them ስለዚ for some reason there is something ካብ ኢትዮጵያ እቲ ፖለቲካ ናይ ኤርትራ ክመሃሮ ዝኽእል ምክንያቱ ምስቲ ኩሉ ዕግርግር ናቶም they somehow manage ኣነ ኩሉ ግዜ ዝሓትት ከም ግለሰብ ክትሪኦ ከለኻ ኣምሓራሲ ኣዲስ ኣበባ ክኣቱ ይኽእል እዩ ዝበሃል sometimes ፋኖሲ ክዕወት ይኽእል ኣብ ገለ ክመፅእ ይኽእል እዩ ትብል ግን they still have projects ዓበይቲ ፕሮጀክታት ይገብሩ ገለመለ and then ናይ ወፃኢ ኢንቨስትመንት ድማ ይመፅኦም ስለዚ there's something that I don't understand ብግልፂ ዘይርዳእኒ ምናልባት ሃገር ትሸየጥ ኣላ ዝብል ሰብ ኣሎ ግን ከምዚኣ ኻ ኢትዮጵያ መጀመርያ ኣይኮነን this is the funniest thing ኢትዮጵያ እዚ መጀመርያ ኣይኮነን ደርጊ ንኤርትራ ዝኩሉ ግፍዒ እናፈፀመ ከሎ ገንዘብ ህቦ ነይሮም they were giving funding him a lot of money ሕብረት ሶቪየት መዓት ገንዘብ ህቦ ነይሩ ሃይለ ስላሴ ዝኩሉ ግፍዒ ናይ በዓል ዑና ናይ በዓል በሰግዲራ ክገብር ከሎ ገንዘብ ይህብዎ ነይሮም እዮም ስለዚ እቲ ኣካይዳ ናይ ዓለም ኣነ ግርም እዩ ዝብለኒ ኣብ ልዕሊ ኤርትራስ እንታይ ዓይነት ሕማቕ ፅልኢ ስለ ዘለዎም እዩ ክሳዕ ክንዲዚ ክኸውን ክኢሉ ኢለ ብዙሕ እየ ኣበይ ናይ ክመራመር ዝገብረኒ ቢካዝ ኖርማል አግሪመንት ነበር ግን ዞሮ ዞሮ የቀጠናው ሁኔታ ይታወቃል ኢትዮጵያ ሁሉ ጊዜም ቢሆን የሷን ማደግ
በጥርጣሬ የሚያዩ ከሌላ ጉዳይ ጋር ከአባይም ጋር በተያያዘ ሀገራት አሉ። ኖተብሊ ደግሞ ኢጅፕት አለች። ያንን እንዲጮህ አድርገውት ነበርና ይሄ ጉዳይ የተለያየ ኢሹዎች ሲነሱበት ቆይተው ወደ አንካራ መተናል። አንካራ ላይ ደግሞ ፌር የሚባል ከዚህ ቀደም የነበሩ ጥረቶች የሚያረግብ ስምምነት ሊገኝ ይችላል እና አሁን ጥያቄው ደግሞ ሰከንደሪ የሚባል ሀገር ስትራቴጂክ ጥቅም ነበር በሆነ መንገድ ኖርማል በጥርጣሬ የሚያዩ ከሌላ ጉዳይ ጋር ከአባይም ጋር በተያያዘ ሀገራት ሕጂ ኣብዚ ብሰፊሑ እቲ ክንግንዘበሉ ዘለና ኢትዮጵያ እቲ ኣፐር ሃንድ ወይ ከምዚ ትዕቢት ሕዲሩሎም ዘሎ ዝለዓለ ትዕቢት ሕዲሩሎም ዘሎ ብናተይ ገምጋም በፂሐ ዘለኹ ንሳቶም ብየማንን ፀጋምን ክሕግዝዎም ዝኽእሉ ሰባት ይርዩ ኣለዉ ኤርትራ ግን ሓደ ውዱእ ዝኾነ ዲል ስለዘይገበረት ምስ ግብፂ ገይራላ ብጣዕሚ ካ ልቦም ይሕሚምዎም ኣሎ ልቦም ይሕሚዎም እዩ ናይ ግብፂ ኤርትራ ምስ ግብፂ ዝገበረቶ ድኻም ልቢ ኣጥርዩሎም እዩ but they have to implement that እዚ ነገር እዚ ኣብ ተግባር ክጭበጥ ክኽእል ኣሎ ክፍፀም ክኽእል ኣሎ because at the end of the day ንዓታቶም ነቲ ካርታ ክሪእዎ ከለዎ ላዞም ተንተንተ ዝብለኩም ነቲ ካርታ ይርይዎ ስፍሓት ናይ ኣፍ ደገ ባሕርና ይርይዎ ህዝቢ ኤርትራ ጉግል ኣትዮም የንብቡ ሰራዊት ናይ ኤርትራ የንብቡ ንሕና ሲ ብዙሕ ሰብ ኣለና ኣን ቁጠባናትና ከምዚ እዩ ከምዚ ይድግፉና ኣለዉ እዚ ኣፍ ደገ ባሕሪ ድማ የድልየና እዩ ስለዚ ገለ ክንገብር ኣለና ዝብል ኢሞሽን እዚ ካርታታት ከምዚ ገይሮም ከርእይዎ ከለዉ ኩሉ ግዜ ደይመ ደይሎም ነቲ ህዝቢ ስምዒቱ ንክትንክፍዎ ኣቡእ ገይሮም ድማ ከብል እዮም ህዝቢ ኤርትራ ድማ ክግራህ የብሉን ምክንያቱ ክንምንታይ ሓውካ ኢና ዶ ጎረቤትካ ኢና ዶ ወላ ደንጋፂካ ኢና ዶ ዝብሉ ኣብ መወዳእታ ናቶም ዕላማ ካልእ ምዃኑ አቢ አሕመድ ካብዚ ሓንቲ ቪድዮ ትዘውር ኣላ ራይ ዋስከስ የምታደርጉትን ሙከራ ተው አይጠቅማችሁም ምንም በሻሻ ብንወለድ በብልጠት ብዙ ከእናንተ ስለማናንስ ማለት ነው አሁን አይንን ጨፍንና ላሞኝ ሳይሆን አያስፈልገንም ግን እርሶ በደንብ ያውቃሉ ከኔ ያላነሰ እኔን ለመግደል የምታደርጉትን ሙከራ ተው ኒ ወታደራውያን መኮንናት ናቱ ኣብ ዘጋባሉ ሲ ንዓይ ክትቀትሉ ትሓስቡ ዘለኹም ኣይትሕሰብዎ ወላው ካብ በሻሻ ይወለድ እምበር ቀሊል ሰብ ጌርኩም ኣይትውሰዱኒ ካባኹም ዝቐልል ሰብ ኣይኮንኩን ጉዳየይ ኩነታት ክገብር እየ ዝምንዓቕ ኣየዋፅኣኩምኒ ብምባል ከም ዝተዛረበ ዝገልፅ ቪድዮ ኣሎ ክንምንታይ ሓቅነት ኣለዎ ግን ዘይገድስ ግን ኣብ ንባዕሉ ስቃት ከም ዘለዎ እዩ ዝንገር ብዙሕ ግዜ ምስኡ ዝመጣጠን ተመክሮ ዘለዎም ሰባት ከምፅ ኣይደልን እዩ ኣብቲ ዓበይቲ ፖለቲካ ቦታታት ማለት እዩ ኣብቲ ናይ ቁጠባ የምፅእ ኣሎ ንባዕሊ ቁጠባ ስለዚ ብዙሕ ኣፍልጦ ከይህልዎ ስለ ዝኽእል ኣብቲ ቁጠባ ምሁራት ኣበዓል ሃርቨርድ ገለመለ ተማሂሮም ዝበሃሉ እዩ ደምፅእ ዘሎ ናይቲ ሴንትራል ባንክ ናቱ ድዩ ናይ ገለመለ ክትሪኦም ከለካ ምሁራት የምፅእ ያቡ ኣብቲ ፖለቲካ ክትሪኦ ከለካ ግን ከዕብልልዎ ዝኽእሉ ወይ እውን ካብኡ ንላዕሊ ክኾኑ ዝኽእሉ ስቃት ዘለዎም ኣይምፅእን እዩ ትሕትኡ ክኾኑ ዝኽእሉ ሰባት ጥራይ ዘምፅእ ብሓፈሻ ግን 5 ዓመት ገይሩ ኣሎ ኣይደኖ ምርጫ መኣስ ኣለዎም ኔክስት 5 ዓመት ተሂቦሞ ቀሊል ክኸውን ኣይኮነን ወይ እውን ብግምፂ ኣልካ እንተሪኻ ምናልባት ስልጣን ድሕሪቦሞ በስመ ኣብ ክብል ክእል ክኸውን so you can choose one way or the other way ምናልባት እታ ስልጣን ክሳብ ዝረኽባ ዝን ዝጥቀመሉ ዘሎ መናውራ ክኸውን ክእል እዩ ፕሮፓጋንዳ ብካልእ ግን ናብ ካልእ እውን ከብላ ይኽእል ክኸውን እዩ ግን እስከ ኣብዚ እውን ካልእ ዘረባታት ኣሎ ብዚያ እስከ ንስማዕ እያ እዚኣ ከዓ ፕሬዚደንት ዶናልድ ትራምፕ ጉዳይ ዓብይ ግድብ ሕዳሰ ናብቲ ብሕሩይ ፕሬዚደንት ዶናልድ ትራምፕ ዝምራሕ ሓዱሽ ምምሕዳር ኣሜሪካን ምቕራብ ትሰርሕ ከም ዘላ ጋዜጣ አልዓረቢያ ሓቢራ እታ ጋዜጣ ምንጭታት መንግስቲ ግብፂ ብምጥቃስ ኣብ ሚኒስትሪ መስኖ ግብፂ ዝርከቡ ሰራሕተኛ ቴክኒክ ብዛዕባ እቲ ግድብ ዘስዕቦ ጉድኣት ሓዱሽ መረዳእታ ክህዳሉ ትእዛዝ ከም ዝተዋሃቦም ኣብዚ ሕዚ እዋን ኣብ ሱዳን ዝርከብ ሰበስልጣን መንግስቲ ብምውሃሃድ ፋይል ግድብ ህዳሴ ኢትዮጵያ ብምትሕብባር ኣብ ዘበነ ስልጣን ዶናልድ ትራምፕ ሓድሽ መስርሕ ኣንፈት ንምጅማር ዘኽእላ ሰነዳት እውን ተጻፍፍ ከም ዘላ ተሓቢሩ ንኣልዓረብ ኣልጀዲድ ንዘዛረቡ ምንጭታት ድማ ግብፂ ብምጥቃስ ማዕከን ዜና ሚድል ኢስት ሞኒተሪንግ ከም ዝሓበሮም ኣብ ግብፂ ኣብ ሚኒስትሪ መስኖ ዝርከቡ ሓለፍቲ ቴክኒካዊ ሓለፍቲ ኢትዮጵያ ብምኽንያት ህንፀት ግድብ ህዳሴ ኣብ ልዕሊ ግብፂ ዘውረደቶ ሓስያን መጠን ናይቲ ዝወረደ ዝበለቶም ጉድዓት ዝምልከት ሰነዳት ከዘምኑ ትእዛዝ በፂሕዎም ይስርሑ ከም ዘለዉ ኣፍሊጡ ኣብዚ ሕዚ እዋን ግብፂ ንፕሬዚደንት ዶናልድ ትራምፕ ዝቐርብ ሰነድ ብደረጃ ሚኒስትራት ልምዓት መስኖ ግብፅን ሱዳንን ንቴክኒካዊ መግለፂኡ ድማ ብሓባር ድሕሪ ምዝታይን ይፃፈፍን ይዳለውን ከም ዘሎ ዝሓበረት ማዕከን ዜና ግድብ ህዳሴ ከም ውፅኢቱ ክፈጥሮ ዝኽእል ቅልውላው ትኩረት ዝገበረ ከም ዝኾነ እውን ወሲኹ ገሊጹ ኣሎ ኣብ ዝሓለፈ 4 ዓመታት ናብ ፅላታት ምፅራይ ጨው ማይ ዘቕንዐ ፋይናንሳዊ ምምዳብ ዝኾነሉ ምክንያት ድማ ንምምሕዳር ትራምፕ ዘቕርቦ ኩሉ መዳዊ ፋይል ምድላው በደረጃ ሚኒስትራት መስኖን ጉዳያት ወፃእን ምስ ሱዳን ዝካየድ ኣገባባት ቴክኒካዊ ፖለቲካዊ ምምኽኻር ድሕሪ ምንቅስቃስ እዩ እዚ ሰነዳት ናይ ምድላው ስራሕቲ ግብፂ ቀዲማ ንምስራሕ ምፅፋፍ ትነጥፍ ዘላ ዶናልድ ትራምፕ
ምስቶም ዝመዘዝዎ መንግስታዊ ማሕበር ሕብራት ኣሜሪካ ብዘበነ ስልጣኖም ኣብ ጉዳይ ስለዚ ግብፂ ንባዕላ ንዶናልድ ትራምፕ መዓልታት ስልጣኑ ትፅበ ስለ ዘላ ኤርትራ ምስቲ ግብፂ ትገብሮ ዘላ I really hope ገለ ነገር ፕሮዲስ ክገብር I think this is the last chance ኣነ ክሪኦ ከለኹ ናይ ኤርትራ the last chance ምክንያቱ ኣብ ዝበለ ዶናልድ ትራምፕ ተቐዳማይ ገዳናታት ተላዒሉ ነይሩ and this is another very important chance ኩሉ ዘለካ ጌርካ ኣብዚያ እቲ መንግስቲ ዝገብሮ ዘሎ ናብኡ ዘተንብህ እዩ ዳርጋ ብጣዕሚ እቲ ምንቅስቃሳት ምስ ግብፂ ዝግበር ዘሎ ነቲ ኩነታት ካብ መጀመሪያ ወላቲ መምራስ ናይ ዶናልድ ትራምፕ መልእኽቲ ምስታት ከለበለ ኩላ ብግምት ኢቲኻ they are trying to play it ብዝተኻለ መጠን ነዚያ ንክፍፅምዋ ይጓዩ ከም ዘለዉ ዘርኢ ኩነታት ኢና ንርኢ ዘለና ከምዚ ኢኻ ንስማዮ የቲፒኤልኤፍ ቡድኖች በጌታቸውና በደብረ ጽዮን የሚመራው ሌላም ታጣቂ ኃይሎች አሉ የትግራይ ቲዲኤፍ ተብለው የሚጠሩ ስቴክ ሆልደርስ ናቸው እነዚህ ባለቤት ናቸው የጉዳዩ እዛ አካባቢ ያለ የሰላምም የጦርነትም ጉዳዩ ባለቤት ናቸው በዋነኝነትና ሲሟገቱ ሲጨቃጨቁ እንደ አዲስ አበባ ሲመጡ ፍርድ ይሰጠን ሲሉ አንዴ ስልጣን ሲጠይቁ ቆይተዋል እኛም ሰርተንበታል አሁን አዲስ ነገር እየመጣ ያለው ከኤርትራ ጋር የደብረ ጽዮን ቡድን በፊት እነገብሩ ትዝ ይላል አንተም ፕሮግራም ላይ ቀርበው እዚህ ቡድኖች የጀመሩ አሉ የደብረ ጽዮን ቡድን ከኤርትራ ጋር መነጋገር የጀመሩ አሉ ብለው ክስ ሲያሰሙ ሰምቼ ነበር አሁን እየተጠናከረ መጥቷል እሱ ነገር ብዙዎች ናቸው የሚያወሩት በትግራይ ጉዳይ ላይ የሚሰሩ የትግራይ እጅቲ አጀንዳ ነተናይ ጉዳይ ናይ ትግራይ ውን አንተም ሓይልታት ኣብ ትግራይ ዘለዎ ስምምዕ ስለ ዘይብሎም በዓል ጻድቃን ረዳ ምስ ኣቢ ይጽግዑ ከም ዘለውን እንዳ ደብረ ጽዮን ውን ናብ ከይዶም ክሰግዱ ፈቲኖም ስለ ደይ ሰለጦም ይኸውን ይኽእል ምስ ኤርትራ ክጸጋግዑ ከም ዝኽእሉ ብወገን ኤርትራ ዝተዋሃበ ነገር የለን ብሓፈሻ ግን ክንሪኦ ከለና እቲ ኣብ መንጎ ተጋሩ ዘሎ ጉዳይ ካለ መኣዝ እናሓዘ ይኸይድ ከም ዘሎን ምናልባት ንሱ ንባዕሉ ናብ ካል መንገዲ ክምዕብል ከም ዝኽእል እዩ ዝንገር ዘሎ ሰዎች ዩቲዩብ ተከታትያለሁኝ ሁሉም ያነሱታል የወርቁን ሽያጭ ኤርትራ ጋር ያለን ግንኙነት በግልጽ ያው ስመግሊንግ በድብቅ በሽፋን ስለምትሰራው የወርቁን ስመግል ያረጉ ማውጣት በግልጽ የተነገረ አንታ ከነምንታይ ወርቅ ስለዘለውም ይበቃ ዝወርቅ እዚ በዚ ኸይዱዶ ከም ዝኸይዱዶ ክበሃልሲ በቃ ሞኽታ ናይቲ ህዝብ እኮ ኮይኑዎም ግን again ንሳቶም ታ አጀንዳ ከም ዘላ ክትቅፅል ስለዘለዋ በዚ እውን ሓድሽ ኣለው ጽምዑ ሞ ጀዋር መሐመድ ወሓት ስልጣን ክለቁ ተደራዲርና አይና ክብል ተዛሪቦም ካብተራ አክቲቪስትን ሓያል ብሔርተኝነትን ምልዓልን ኣብ ማሕበራዊ ሚድያታት ናብ ልዝብ ዝበለ ፖለቲካዊ ጽሕፋት ምዝርጋሕ ተሰጋጊሩ ዝርከብ ጀዋር መሐመድ ኣዝራርብቲ ቃለ ምሕታት ይወለሎ መቕናም ኣብ ሓንቲ ኣሃዱ ዝተባሃለት ሚድያ ገና ሙሉእ ዘይተለቀቐ ተቐንጭቡ ዝቐረበ ቃለ ምሕት በመሓርኛ ይወደግ ተቃሊስና ውድቅና ኢናም ሕዚ ብዘሎ ኩነታት እውን እቲ ስርዓት መሃልዎም ንሱ ደጊሞም ተቃለስኩ ክብል ተዛሪበሎም ትግራይ ይኹን ኣምሓራ ዘይጠዓሙ ኦሮሞ ክጥዕሙ ኣይክልን ዝበለ ጀዋር መሐመድ ይወደግ ደጊሞም ተቃለስኩዎ ዘየድሊ ስርዓት እዩ እንትብል እቲ ሕዚ ዘሎ ስርዓት ግን ዘዘለው ፀገማት እምበር ተቃሊሱ ከም ዘውድቆ ኣይገለፀን ብሰፊሑ ምስ ቢቢሲ ኣፋን ኦሮሞ ኣብ ዝገብረ ቃለ ምሕት ድማ ወሓት ስልጣን ክለቁ ተደራዲርና ኢና ዝበለ ጀዋር መሐመድ ኣብይ ኣሕመድ ንሕና ምስ ወሓት ዝርዝር ድርድር ክንገብርን ከለና ኣይነበረን ድሓር ከይተፈለጠ ይሞፅ ይብል ኣብይ ካብ መጀመርታ ኣብ መስመር ኣይነበረን መጀመርታ ምስ ወሓትና ንቃልስ ነርና ስልጣን ከም ዝገድፉም ማእከላይ መንግስቲ ካብ ስልጣን ክወርድዩ ኣብ ዝብል ስምምዕ ምስ በፃሕና ካብ ስልጣኑ ምስ ወረዱም መን እዩ ናብ ስልጣን ክወፅም ምስ መፃም ኣብይ ዝብል ሽም ይስማዕ ነይሮም ብምቕፃል ድማ ኣዘራሪቡ የሽዑም ንዓይ ንፁር እዩ ነይሩ ዝበለ ጀዋር ኢትዮጵያ ካብ ናይ ወደግ ናይ ሓደ ሰልፊ ምሕደራም ናብ ብዙሕ ውድባት ፖለቲካዊ ዲሞክራሲያዊ ስርዓት ክትሰጋገር ነይርዋ ንሱ ጥራዩ ናብ ግጭት ዘየብፅሕ ኣማራፂ ነይሩ ይብል ዓብይ ስልጣን ቅድሚ መሓዝ እውን እንትኾኖም ስሙ ከይተፈለጠ እውን ዲሞክራሲያዊ ስርዓት ናይ ምህናፅ ድሌት ከም ዘይብሉም ምስኡ ኣብ ዝገበርክዎም ርክባት ብሩህ ነይሩ ዝበለ ጀዋር መሐመድ ካብ ሓደ ውድብ ምልካዊ ስርዓት ንምስጋር ዝሓልሞም ንሓደ ውልቀ ሰብ ዘዘንበለ ነይሩም ስለዚኡ ድማ ተቃይሞዮ ክብል ተዛሪቦሎም ኣብቲ ግዜቲ ግን ህዝቢ ዝረኣዮ ናይ ለውጢ ስምዒት ወሓት ጥራሕ ይትፈአልና እምበር ካልእ ክመፅእ ኣለዎ ዝብል ስምዒት ስለ ዝነበረ ሰባት ከእምኖም ኣይከኣልኩን ብምባል ዳዕሱ ዝገለፀ ጀዋር መጀመርያ ንኦህዴድ ድሓር ንህዝቢ ከእምኖም ኣይከኣልኩን በዚ ምክንያት እዚ ደው ከም ዝበልኩ ኣዝዩ ንፁር ነይሩ ክብል ተዛሪቦሎም ሽዑ ንመጀመርታ ዓመት ዝነበረ ኩነታት እዩ ዝበለ ጀዋር ነዚ ምስግጋር ኣብ ምዝታይ ምምራሕን ክመፅእ
كم زنريو زلنا جوهر محمد أبزوان زي prominent ناي إثيوبيا بوليتيكانيا أبدا جزولي أب كينيا زبدبرو أنت أرد ما سفيع زخنا بروباغندا كادرتات ناي أبي بالدعم أنت أرو سفيع زخنا قسقاسيم زقبر زلو عند زغا سقات كم زلو ميخات فلت كاو قال يوم بزعبو ززاربو زلو and we'll see نابي قصكم عبل خون أبزونا لحنت ريتو شعونا بناي ناي وداينا خنسكر كم فتنينا 20 حدن كل زمان كم يزول وردت قطما إلى حسيفلت تقرأ حدا قطما هم زلا أورد الحر ملص زينا ويتقلع من استر ملص زينا ومت كمان نورسا زهاج الرئيس عم قبال مش جمرنا خلتش عن شمون تنجميرو تقرأ حدا هم زلنا أفتم كل خل هاجر سنزنا حسب زبال حجي أخو واحد حازوا أخو مزيا أقدم نوح زي لي نيرة كبعد ما نبعد ما تبل مدب كيتكم تمليسكم رأيوا أبعد ما سفرم بلاي ليست لاتكم كبعد ما نبعد ما تبل مدب قريبا نيرة ساعة أنتيا أمريكان قد مزعجرة نبي كخية ديش لزريو وزلوا أنفتو حجوا على بريتوريا غيرنا لنا وعلى الجرس كاب يتكبر عينة مجلس وتيوم نيرة أنا عالم بزعبوا زي تزاروا كلهم شنقات وعلى بريتوريا يتكبر مالتهم وعلى الجيريا يتكبر مالتهم أبي تلك أنا إرترا أنا يتريد فليتو حجون زي نقولسي أفدق خوني زبالي حجون رايو سياسكا أتيو بعد ما قال ترى أبي يوروب كيلو دحر حجي سقوم إرترا يعنيهم دقوم أقر قلت قود لهم قال قبلهم كلت فيديو زرعهم موي فلازي إزي كم يجر كها بتو يلقى سقوم دحر حجي خمزيهم يلقى تخيد بقومو دي خيد زقوبه إثيوبيا ونيروس كحجنا زخده هزبي مثل كاد حج صغير إرتراخا تديد لكم كأخيدو الكاد يخيد بخميدا كخيد نيرو تي بين إقباي زي بلو وسانة تتوهي بوسي انت هاخد قبر نيرك عراي كت ديسكاس تعمل لس بلاز نبر ديسكاشن ديسكاس غيركا كتررادا سلازي كالكا فاينل اند بايندينغ وسانة توهي بكالو ناي بحق كدمنتاي ابتي ناي ايرترا نصر دوب كيهلوا حل خلاص كم زمرت زوم سبازياتهم بزي خاتفل هذا وسون ترداديوم كودو سلازي كالو وس ناي مودة تا ديسكاشن زي بلو فرد توهيبوا مالو كلتا سبات ناي دوب صقام انتلوم ناي جرات صقام انتلوم امه ترداديوم سمامعو زي كله تخينم وساني وهبو دحريو اتحاده تزبعو زلو زي بزعبا قداينا هاجر سبازونه زمريت زي ناي ريترايو زي أبيهم كتكونوا تقولوا كالكاو أنت كبلهم نيربو الزمريت زين إيرترا توهيب له نيجيبيا بكابسوا هذا ما تعلينا لنا زي where is the problem they always seek a problem كل جزء أجمع مزدليو بر الشعب يازق برو تتخكل سيو والسنة توهيبيو تي دوب دما ذكر آخر يبلون مغنياتو كلام ذكر آخر عينو برو أفريقيا قال لك كابتن زنت أرى دوب زلنا هنا مغنياتو تلاقي أمس من اللي كوفي لزق برو سلسخوني أتيلو دما እሱ ስለዚህ ያከለ አብ ቤት ፍርድ ኸይዶም ካተዳንዮም ውሳነ ድማ ተዋሂቦ ስለዚ ኣብቲ ቦታቲ ኤርትራ ኣብ ዶባ ኮፊላ ህዝቢ ናይ ትግራይ እንተሎ ኮይኑ የስ ትግራዊ ኢትዮጵያዊ ዜግነት ኣለኩም እዚ መሬት እዚ ናይ ኤርትራ ተዋሂብ እዩ ሕቶ ኣብቲ ኮፍ ክትብሉ ተኮይንኩም ናይ ኤርትራ ስለዝኾነ ኤርትራውያን ክትኮኑ ኢኹም እንተዘየለ ድማ ብሓይሊ ኤርትራውያን ኩን ኣይንብለኩም ኢና መሬትኩም ከይዱ መንግስቲ ኢትዮጵያ ድማ ተቐቢሉ ነጦም ህዝቡ ቦታ ክቦም ይግባእ نزيع زربا simple زربا كن كشنا خرواي خاطري بات it is what it is كل جزء تمساسالي بقمت علو زياتهم كاسمعوا ما بزي لو على حاجري تراتر ولا حكي ما نمتراي تراتر كلا ناي شعبيا قال ملو على حاجر يكون مزيات العبيده تاي بيلو لو على حاجر سزخونه كويو 10 كذا نيار نادز خرزو زعزلو نيار نقول خيدا زي تملسة الديون هدا قاعد خيدا سيلاس زي تملسة الديون كوي ملء ليتو بخي وعيل بخي حد القلعة كوي ناري ولا لا نحق زدق فوقين كلام زي يقبر بحقي زي هيدا زي خيط تعطابيلو مليون دولارات كوتيرو زي خاسس سلا زي كون ايو عالم سلا فلت ايو خلا زخ اخرو خبار بي زي تزربا كنا من تاع عراقت عمام يخلق اليوم ابي بحقي قبانا بانترناشنال لو بشيطان لو قبل كله حسوتي حق انت زلوم نيرو فايلاتو غيرو انا رجزانيا بحق نيش تجبت انت زلو نيرو هذا 5 مليون دولار انفست مقبر نيرو افتا قبحر نخركب طبقاتات اب عالم زبالو طبقاتات حيزو خمت ادهم لهم زبالو طبقاتات كامريكا دي كايروبا امتيو ابيت فردتات ناي حلب نيرترا كل المبلا نيرو but there is nothing to debate about ኤርትራ recognized ዓለም ለኻው ተቀባልና ዘለዋ
ግዛታዊ ካርታ ዘለዋ እሞ ከዓ እቲ ዶብ ናይ ኤርትራን ኢትዮጵያን ድማ ድሮ ተዳንዩ ኣብ ቤት ፍርዲ በፂሑ ዝተወደ እዩ ስለዚ they have no claim ኩሉ እዚ ኣብዚ ካርታታት መመፅኦም ኢትዮጵያ ይግባአና ነይሩ ዶ ኣብ ሓጎና ገዲፍልና ነይሩ ዶ እናበሉ ኣብዚ ዝዕንድርዎ ዘለው አንድ ወደ ኢትዮጵያ እድገት ለማረጋገጥ አቅርታለች። ታዲያ የአክሱም ዘመን በቂ ነው ለሮኒ ታሪክ ሱፍ ከምዚ እናገበሩ ሓንሳብ ብታሪክ ሓንሳብ ብጥንቲ እናበሉ ነዚ ህዝቢ በፅቢፆሞ ዘለው ህጋዊ ሰነድ እንተዝህልዎም ነይሩ ቀደም ቤት ፍርዲ ከይዶም ሓደ ነገር ምገበሩ ነይሮም ግን ወላ ሓንቲ ጭብጢ ስለ ዘይብሎም እንታይም ገብሩ ዝፍትኑ ነቲ ህዝቢ ክርብሽዎ ጥራዮም ዝኽእሉ እንታይ ክፈጥሩ ኩሉ እዚ ዝብልዎ ዘለው ንኩናት መጀመሪ ክኾኖም ዝኽእል ዝበልዎ እምበር ዝኾነ ክሌም ስለ ዘለዎም ኣይኮነን ተጠቃምነት ዝኽልከሎም ሓይሊ የለን ኣብ ደገ ባሕሪ መፅኦም ክጥቀሙ ይኽእሉ እዮም but the question is ሳቶም ንዑ ይኮኑ ዝደልዩ ዘለው ዘይባሕሮም ክወዙ ስለ ዝደልዩ ዘለው እዚኣ እታ ዘረባ በዚያ ጌርና ንሓልፋ ኢና እስኪ ናብ ዓዲ ገፅና ክምለስ በዓል ሕማቶር ዳምባ በዓል ባታ ሓሳይ ኤርትራን ኤርትራውያን ተቆሉ ኣብ ተራእሙ የኸዮ ብእማኒ የኸዮ በኸለ ደረደረ ታስተሰማ ኤርትራን ኤርትራውያን ለው ከይዶም ሰው መክሎም ሄዶም መስከዱ ብድሕሪኦም እቲ ኩናት ኮነ አው ካልኣይ ነገር ድማ እዚ መርሓይና ድማ ዓፂ እቦ ደይሪ خيلون إيرتران مرح مرخنا خلا بحق نجار يا أخي أسترامينا كستاي مريتنا وحقه نمرتنا وحقه نادر وقت من وزنير مرني اسكاب زعل لنا تاتيكم كستانان كل طلع كله أنا انتاي إثيوبيا مال انتاي ناس نيجي إيرترا مالتك انتاي يبل نيراني طلع كله زي مسلمنا بتدهبوا مساتهم ما يفرطوا مع بيتي ኢትዮጵያ ማለት ኢትዮጵያ ትግዛእና ማለት እዩ ዳዊት ማለት ካ ሙስሊምና ማለት እዩ ቡሩ ጣልያ ማለት ካ ጣልያን ግዛእና ማለት እዩ ኤርትራ ዝካ ኤርትራ ግዛእና ማለት እዩ ኢሎ ቆልዓ ከሎ ኣነ ኣቦ ሆይ ኤርትራዊ ደይል ይብል እንደረስማ ማዕረባ ኣነስ ንመጀመርያ እቲ ከምዚኦም ሽማግለታት ናይ ኤርትራ ኮፍ ኢሎም ክዛረቡ ከለዉ ዕድል ተዋሂብዎም ዘረብኦም ንክዛረቡ ርእቶኦምን ታሪኮምን ንከሰጋግሩ I think it's media na Ertra ንመጀመርያ ጽቡቕ ስራሕ ሕጂ ዝስራሕ ዘሎ ኮይኑ ይስማዓና I don't know ንዓኻትኩም እንታይ ይስማዓኩም ግን ኣብዚ ዋን እዚ ብዙሕ ጽቡቕ ብፍላይ እዛ ኤሪትሪያን ሚድያ ኔትወርክ ትበሃል ካበይ መደበራ ኣይፈልጥን እየ very excellent ዝኾኑ ትሕዝቶታት እዮም ከምፅኡ ጀሚሮም ዘለው I mean seriously እልፊ ታሪክ ዝፈልጥን ዘይፈልጥን ኣብ ደገ ኮፍ ኢሉ ብዛዕባ ኤርትራ ስግንጢር ጥራይ ዝዛረብ ዝነበረ ካበይ ኤርትራ ህዝቢ ኤርትራ እንታይ ይሓስብ بمانجا دير تي في اي قبرنا يبلا كونيك دير تي في is only one channel زياده كمزه عينت ناص زخونه بلاتفورم بمدبات زي تدرته حزب دما ناص حسابو خبر زغل كابو دما ابزياو نيرا ازيا قالسي نا ابزيا just give me a second بونا نا قبرت كلاسي بونت دقدق نيراسي ازخاخيراتنا عدي يا خير عدي كذا تغلو عدنا في كنت هوكت او تريوالهم بون تحرم على توقت على مدقداق نايبون مالتيو كم زيا بون دقداق كمان كيرا اخوانا نويه غير نيره بتعم يعتقري من زيا مسرا خطره كمان اوريدي سلازي حنت الابزي ابتي تاريخ انا دي فلطا زنبركو ابزيا كزارب كله سمع يا صني اسكسمعنا ابزيا ابونا ابراهيم سلطان سمين ابي تبي قداميتي ابتخبرنا سمين يا اخي استرامينا كستاينات اكينا إذا وصل مرقنا إحنا طبعا هذا مسجد شريح ما أتذكري داتو مرسو قدم زيد باروا خبرنا قصات قداميتي عبد السمين أبي تبي قداميتي أبي خبرنا قصات مسلم قبل ما تيجي مسلم ولا نرى أو أدم لنا حج أو خلينا نزارب لنا دارش الدارش دي الدارش بحرنا قصات يا زي أخذها مسلم يا أو غين باس أبونا ولد مريم أبونا أبراهيم سلطان كدتيهم بحادنت أبتدي جزان دا ولد مريم بحنسة تمسيحهم أبتدي جزان دا إبراهيم سلطان بحنسة تمسيحهم أو نجى أسلامين خسانين نحن تزقورنا ندري حجس انتاي قبل دلي أنا أتا فيديو كيتكم سمعوا أبزي نشتي ترى مغرات كبكم زخل لبونا زلوا تاريخ زلوا كالك كم تعلكم كفتني يون كم زعينة تحستوتات أوريجينال زخونة تحستوتات
كيقرب بمجمارو نبحكي يزي حقوساني and this is also a new development to media كابتي RTV كتقبر تغل RTV نهجراو تلفزيون عبيت نجارات رايك قبر زغل نعشت تمثل قلنا عشت خازي كون نجارات قل كم يوم عينة سبات يوم كقبر وزغلو سلازي I am really happy كم زي عينة كاب بفلاي ديجا مسلام كبهال كل انتهى فلتوني نيراني أبكى بدوارات غير زلوا ديجا مسلام لكاس نجسات أود سلمو سلزنبرو تبوتاتي بخميز سوا أمهات بوتاتي أبي تاريخ أو بوتات سلزون دوارواسي نجسات بحر نجاسي زبال أو يوم دشي يوم يوم جلس زبال سن سمينا بوتاتي تاريخ أو نتو عقبو زعبي بروجكت ناي ديجا تغيرلو ناي توريزم بوتا كون كله بخميت هني سلت ديجا أبتكو تعب ناي توريزم بوتا زقبر زلاوي سلزي this is very powerful بزح حسابات كم زفصوصون ندحريت مستاريخ كذا تحزم بمخانو دما العلا قداسنة كلوا كم زغل داس لاني بس كم زعينة تعستوتا زغربكم يغني لنا قصلوا تابون تتهرم زلادما يغني لنا غدم بل انت تبلنا نيركي بروخ مبلنا كنا يرنا بزخانة جن يلكنا اللغبت إحنا له نايلومي أرستي أبزك ودك فتنة لايك مقبار سبورت مقبار حساباتكم كومنتاتكم مقداف دما أي ترسعونا بلنا مزيات أم تدرفون قد فكم عايز قبر حزبي سعف بناركبو عادة توديو عادة الزدربو كلا فوق قدو وصاني ذات معرف يا أخلو مرتو حزب الله معرف مسر زمانك مسر زنسبي كنشال كرمو تنكسكي عفي حزبي عفدك بناي سلام كله برحو المهن ورسو كله بتقو مكسغا من كلا بفوري واننا تبالك ابا يناي مدرتا علي فوم يوم جغلو هاواف بري قدفو علوف قسلتاتو جيت تركفوتا صحفتا صحيفو محكم مسخنبرو هجاتك تبيو مسلا كبرو سسر بحتا جلان يبلو يقمط القزية عالمنا تطولو سلام كن سلام ودبات سجاجة عالم يسقط نقولو زربح هذا خفونه اجازي زما حكم حزين يوري بابا زي وحقب ما انت سلام صوت واي قدم قل هاي تدقاقمو السعر